ذكرنا مالت بايزوي أدحنا نكال أيكون إذا قال زي كابولو كيدانو توصيل تذكروا أيكم تا مقابل السبيت مش تيم كل تسللت بسرعة أن تايلهم كتموت أقول لهم سمعنا هنا بزعبة خاتكم بزع إسرائيليان سمعنا هاتكم أملاك حيال مهان سمعنا هنا سلازم كتموت أقول لهم ذكروني ألحنوني لا أجوك ترحنا يخيلوا هاللويا إذا سبيت زي أبي يعقوب مصحف تصحيف الله أنتي كوينا أحزاب كوينا نحلو إسرائيل لا يكونت أحزاب يا حتياتنيا خايا بناك زيابيت سقاقين دحين هاللويا أنا مسخانو بناك زيابيت سقاقين حسب الله بأمنتي إذا كنت أخابئ المتين تلكمني ليك أكهنا أب سماي كم زعتوا دحنتنا وحس كم زغنا أب كندانا خرائلنا نسخ كم زعتوا سلازي فلتنا يو مغنياتهم كم زغنكم بقدماي بزعوانا كريستوس عملا جنة أب هيوت كاي كون كان إكسرسايز تقبروا بفر لاي كريستيان بزعوانا كريستوس يساملا جنة مع عزيز ذكروا بس حد أرثوذكس كاتا خلوا يذكر أنت يكتب له خلا مريم يا تمالك بقول لا يوسف زمان يذكروا ناي كريستوس يساملا جنة ليك أكهناتن نزخونا هايمانوت نخد سعرولو ذكروا نجار زي كونس علات ناتكا وحسنت كم زخونا هاللويا ناتين أبولو كيلان زنبرة ليك أكها نتهز وكيل إنا بإجابير تصلمش كتصلي خلوا إجابير نماني يسمع نتهز بري وش لا تسمع يسمع سكمل سلي نماني يسمع تسمع نماني وكيل زلوا نتهز بي وكيل زلمش نتهز بها صغير يزري طبابة هاللويا لو تزخونير بلسان رايح بين تارا بابا نابلا تصلب تصبح شو قد لسان عين برا لسان عين برا صغير لو يطبوا سلام انتي ناتنا بكندانا خوي تصلي لنا لك أكها أنت تسمعون كلها أنت خوي نايل نايل نزابنو تسمعين نايل نعود هذه تسمعوها أي تسمع بقول كها بتجيرها من تيجي كها تصليها أي تسمع النعود هذه تسمع هاللويا وتما أنتي تولي الناجن كريستوس يسوع لك أكهنا لك كمل كتصديق يزب الحساب كنزلنا كريستوس يسوع كمل كتصديق لك أكهنا يا هاللويا هو إز ملك صديق من يو ملك صديق أنت إيخن توا إيخن زبل أب متحف قدسكم نبوزح زمانات زكاة حسابي لو ما عنتقل منفس قدسكم اللي سألنا يا هاللويا سلز بعمل كصديق كنزرار بينا مالتيو طولوا لنا أب إبراهيم عراف شوعة أطر حادث الحساب كنزرار بينا كريستوس هاللويا زبر هيوت هالكم كبرني يسوع يكون سلمت هيوت يبلنا هاللويا كبرن قويتا يكون زفر هيوت يزلنا هاللويا زعب هيوت يزلنا praise God النا وسخة زخيد نايك زيابير هيوت سقيلنا نورمال سبات كم زي كنا خنفلت عنا خبرني يسوع يكون غرياتهم تشرش تمت لهم كل جزء خنجروكم زول حق زي إحنا خن ترى سبات هيكوننا ويكاز زخونا هيمانوتكم في السماء يكوننا أنت أخيبنا زلنا سبات كم زي حسبوا ويب أنت إزبال محبر زخونا الدر اليوم زبلوا هاللويا الدر دلينا يونا يكوننا مزينا زلنا نحن هياوان زخونا كبرني يسوع يكون هياو أملاكنا من لك سباتنا praise God ويتاي بارك سلزي قال أملاك السمع خلنا نايك زيابير قال خنمهار كلنا خا أبيه وتنازلوا زمت لوت خمزلوا ركعتنا كبرني يسيون مخنياتهم نخنتو نجار أي تأخرنا نزلنا النسمع قال هياون زسلت أن يخبرني يسيون هياون زسلت أن مخانو قال أملاك تراي زي كونس منفس قدوس زبال كا محبرنا له خبرني يسيون منفس قدوس كا وشتهم الله زيابير مسكن حج خنا ملك كلنا سمعكم الله مش انتهي مالتي عملوا خوكوشتكم نايك زيابير بريزنس الله مالتكم أنا منجوهم الله مالتكم قوي بارخ لك بأملخونا إجزابير هلاونة كم سمعناها بقال أملاك أنا إجزابير هلاونة سينس نجبرينا بقال أملاك سينس نجبرو سبات كأبايزوا أبلايف ستايلهم بملوخا اتنا إجزابير هلاونة كل جزء تايز جبريهم زل ما مودو سبات يوم إجزابير مسك انتهي بحال زم سبات يوم نايك على سبات بحالو بقال وشت يزلونا هلاونة نايك إجزابير هلاونة زلوا أبقال وشتي بخنياتهم قالوا تزيبر هلكا إجزابير كبر هلكا يكل قالوا خبر هلكا خلو إجزابير بتخكل كجلة الكازخال متحف قدسون كزارب كله تذكروا إيهم مش من لوقاس مراه عسران أربعة كتريو كلهم متحف تخستو علو سنتايم كفتر لهم يزبل أي مرؤهم كفتر لهم زبل قال لهمش نمنتاي كستو علو نمتحف تخستو علو متحف تنتزي يستوعلنا كريستوس أيبرهلنا نخر متحف تخستو علو كأزجر منكم كأنت أي منفس قدس متيل أجرنا متحف كنستوعلنا بال كله كم زم كالوت سبات هيكوننا نستوعل كم كالوت هيمانوتنيا تمانيات فريسيان زبالو سبات متحف قدس ملو نملو تنقيقهم زفلتو سبات نجر جن هيوت هيرخب سلمنتاي هيوت كهون لكم نابايك تموتو أي كالكم من يدور سلزي إذا متحف قدس بزعبا كريستوس كنجرنا ناب كريستوس هون كبتصحنا زخالنا أنت تبعيله منفس قدس سلزي منفس قدس أبز خمزولو تأمنوا ديهم كلاتكم على نار ينزي
እስከሁላትና እስከ መንፈስ ቅዱስ ምስጋና አቅርቢና እግዚአብሔር ይመስገን ሁላትና እንጸልይ እስከ ሃሌሉያ መንፈስ ቅዱስ ስለተብረህልኝ ብርሃን የመስግነካለሁ በሉ ሃሌሉያ ስለተገልጸልኝ ቃል የመስግነካለሁ በሉ ሃሌሉያ እትቀጻል ዘሎ ማዕድን እስኻ ስለተብልዓና የመስግነካለሁ በሉ ሃሌሉያ እትና እግዚአብሔር ምስጢር ስለተብረህልኝ የመስግነካለሁ በሉ ሃሌሉያ እትና እግዚአብሔር ሐሳብ ኣብ ልበይ ስለተብረሆ የመስግነካለሁ እቲ ዘለዓለማውና እግዚአብሔር ሐሳብ ስለተገልጸልኝ የመስግነካለሁ ኣብዚ ምድሪ ክመላለስ ከለሁ እግዚአብሔር ሆይ ብጎይታ ብሽሜስ ከምትናትካ ሐሳብ ክመላለስ ከምትናትካ ሐሳብን አይምሮን ክመላለስ ከምትናትካ ፍቃድ ክመላለስ መንፈስካ ንቃልካ ስለዘብረህልኝ የመስግነካለሁ ኣብዚ ማሕበር እዚ ስለተኸብር ነመስግነካለና ኣብዚ ማሕበር ስለተገለጽ ነመስግነካለና ኣብዚ ማሕበር እዚ ወድኻ ክርስቶስ ኢየሱስ ስለዝጎልህ ነመስግነካለና ኣብዚ ማሕበር እዚ ወድኻ ክርስቶስ ኢየሱስ ስለዝምር ንሪኦ ነመስግነካለና ኣብ ናብራና ኣብ ህይወትና ኣብ ስራሕና እግዚአብሔር አቦ ሃሌሉያ ወድኻ ክርስቶስ ኢየሱስ ተገሊጹ ስለተርኤና ነመስግነካለና ክብርን ምስጋናን ንዓኻ ይሁን ሕጂኻ ናይ ጥበብን ናይ ምስተውዓልን መንፈስ ስለተበና ምስጋናን ክብርን ንዓኻ ይሁን በኢየሱስ ክርስቶስ ያው ስም ዘለና ዝተረፈ ጊዜ ከዓ ተረከብ በጎይታ ብሽም ኢየሱስ አሜን praise god amen thank you holy spirit hallelujah ክብርን ኢየሱስ ይሁን ምናልባሽ ማስታወቂያ ዝተረፈ ማስታወቂያ አለን ኳየር ኩላትኩም ክንወደኸልና ምሳይ ጊዜ ክንሐልፍ ክንዘራረቢና ን15 ደቂቃ ጊዜ ክህልወና እዩ ብዝተረፈ ክብርን ኢየሱስ ይሁን እቲ ትምህርትና ኣብ ቀጻሊ ሰሙን ክንወደኦ ኢና ናይ ሊቀ ክህነት ናይ ክርስቶስ ኢየሱስ ሊቀ ክህነት ኣብ ቀጻሊ ሰሙን ናይ ሞዳህ ትምህርት ተማሂርና ድራር ጎይታ ክንወስድ ኢና ስለዚ ዓሸራት ከኣን ቀጻሊ ጊዜ ድራር ጎይታ ክንወስድ ክትዳለው ክሕብረኩም ፈቱ ኩላትና ንሕና ከዓ ድራር ጎይታ ከምቲ ቃል ኣምላኽ ዝበላዕናዮ ከምኡ ከዓ ናይ ቃል ኣምላኽ መዘከርታ ክብርን ኢየሱስ ይሁን ናይቲ ናይ ክርስቶስ ኢየሱስ መስቀል መዘከርታ ናይ ስጉእ ናይ ደሙን መዘከርታ ከዓ እንታይ ክንገብር ኢና ድራር ጎይታ ከዓ ክነጽንዖ ኢና ማለት እግዚአብሔር ይባረኽ ጎይታ ሰናይ ኦኬ ኩላትና ሎማዓንቲ ናብ ሂብሩ ወይ ከዓ ዕብራውያን ምዕራፍ 7 ቁጽሪ 1 ጀሚሩ ዘሎ ሐሳብ ኢና ክንዘራረብ እንዘራረበሉ ዘለና ሐሳብ ብዛዕባ ናይ ክርስቶስ ሊቀ ክህነት እዩ ክርስቶስ ኢየሱስ ናትና ሊቀ ካህን ሃሌሉያ he is our high priest ማለት እንታይ ማለት እዩ ብዝተፈላለየ መንገድ ተዘራሪብና ነርና ኢና ሊቀ ካህን ማለት ካብ እግዚአብሔር ናብ ደቂ ሰባት እንታይ ዝገብር ኣምልኾን ምልጃን እንታይ ዝብል ዘቕርብ ማለት እዩ እዚ ማለት ከዓ ንደቂ ሰባት ኩልና ወይ ከዓ ንሕና ኣብዚ ምድሪ ዘለና ኣመንቲ ሰባት ከዓ ንኩላትና ከዓ ሪፕሬዘንት ገይሩ ወኪሉ ናብ ሰማያት ዝኣተወልና ሊቀ ካህናት ኣለና ንሕና ክብርን ኢየሱስ ይሁን ናብ ሰማያት ከኣተወልና ከሎ ግን ምልጃን ጸሎትን ሒዙልና ያኣትዩ ብዛዕባ ጸሎት ካልእ መዓልቲ ክነግረኩም ብዛዕባ ምልጃ ወር ተዛሪበ ኣማላዲና ክርስቶስ ኣብ ሰማያት ኣብ የማና ኣቦ ኣትዩ ኣሎምሽ ንምንታይ ኣትዩ ኢልና ተዘራሪብና ነርና ዝኣተወሉ ምክንያት ቀዳማይን ናይ መጀመርያን ነገር ውሕስነት ክህልወና እዩ ምሽ ድሕነትና እንታይ ከም ዝኾነ ክንፈልጥ ውሑስ ሃሌሉያ እስኪ ድሕነተይ ውሑስ ይበል እስኪ ብኸመይና ድሕነትና ውሑስ ከም ዝኾነ ንፈልጥ እንተተባሂሉ ብግብርና ከም ዘይድሓና ብግብርና ከም ዘይንጠፍእ ንክንፈልጥ ናቱ ሰናይ ዝኾነ ግብርን ሰናይ ዝኾነ መስዋዕትን ናብ ሰማያት ይልና ኣሎ ሃሌሉያ ስለዚ ኣማኒ ከም ዝጠፍእ ክሓስብ ኣይክእልን ትክክለኛ ፍልጠት ዘሎ ኣማኒ ማለት እዩ ምናልባት ተጋጊየለኹም ክጠፍእ ደኸውን ወይ ከዓ ምናልባት ከይተነሳኽን ቶሞይ ተናበይ ክኸይድ ይኸውን ዝብል ኣማኒ ትክክለኛ ርድኢት ዘለዎ ኣማኒ ኣይኮነን ትክክለኛን ሓቀኛን ርድኢት ዘለዎ ኣማኒ ክብርን ኢየሱስ ይኹን ናቱ ድሕንነት ብንስኡ ኣይኮነን ሃሌሉያ እስከ ምሳይ ኣውጅ ወስኪ ናተይ ድሕንነት በሉ እስኪ ብዝተሰቐለ ክርስቶስ እምበር በሉ ብናተይ ንስሓ ኣይኮነን በሉ ብናትኩም እንታይ ኣይኮነን ንስሓ ብናትካ ንስሓ ትእመን እንተኮይንካ ናይ ክርስቶስ መስቀል ኣይተረድአካን ማለት እዩ ከምኡ እንተኮይኑ እኮ ከይተነሳኻ እንተሞይትካ እንታይ ትከውን ኢኻ ካልኣይ ነገር ከዓ ሃይማኖት እዩ ዝኸውን ክርስትና ናብ ሃይማኖት ይቕየር ኣሎ ማለት እዩ ንሕና ኣማነ ባይዘወይ ብዛዕባ ንስሓ ካልእ ነገር ግዜ ክነግረኩም እንዴ ንስሓ ማለት ኣማኒ ብሂወት ዘመኑ ሓንቲ ግዜ ካብ ዓለም ናብ ክርስቶስ ዝምለሰላ እታ ሓንቲ ንስሓ እንታይ ትበሃል ጎይታ ዝቕበለላ መዓልቲ ትበሃል እታ ካልአይቲ ንስሓ ግን ከምዚ በክያትን ንብዓትን ወይ ከዓ ሓጢኣትና ይቐረ ክብለልና ወይ ከዓ ከይንጠፍእ ንኣትዎ ንስሓ ዘይኮነ ንስሓ ማለት ሜታኖያ እዩ ዝብሎ ናይ ግሪክ ቃል ሜታኖያ ማለት ከዓ ናይ ሓሳብ ለውጢ ምምፃእ ማለት እዩ ናይ ሓሳብ ለውጢ ምምፃእ ከዓ ኩሉ ግዜ ንገብሮ ኢና እምበር ንገብሮ ከለና ግን ናይ ሓሳብ ለውጢ ምምፃእ ለምሳሌ ሕጂ ሓደ ኣማን ናይ ኣእምሮ ለውጢ እናምፅእ ብኣእምሮ ምሕዳስ ዝልወጠሉ ምክንያት ከይጠፍእ ድዩ ወይስ ስለዝድሓነ ዘለኣለማዊ ስለዝኾነ ክልወጥ ስለዝግብኦ እዩ እምበር ንስኻ ኣእምሮኻ ስለዝተለወጠ መንግስቲ ሰማይ ኣይትኣቱ መንግስቲ ሰማይ ከይድ ከለኻ እስኪ ኣእምሮኹም ዝተሓደሰ ሰባት በዚ ሪጋ ሓዙ ኣይትበሃሉ ቁርብ ኣእምሮኹም መካከለኛ ዝኾነ ከዓ ማእኸል ኩኑ ሃሌሉያ ኣቶም ብዙሕ ከዓ ፀገም ዘለኩም ዘኢልኩም ባህሪኹም ዘይተለወጠ ከዓ በተከባቢ ኹኑ ኣይትበሃሉን ሰማይ
سماي أيمرو استحدث يهون زي تحدث يهون بقولتها بكريستوس يسوع سلزة آمن كاتراي كابي مسيح الله بزي قدس ومبري حدقنيا وانجلنيا تكون تخيل كبرني يسوع بقولتها بكريستوس يسوع سلزة آمن كاتراي حجي مساء أبي الله أبغى نتعلم خبرسكي تقصد كويس زارب زلوا هالو ليه ما تيوسك لكم كويس ما تيوسك قالوا كي يرجعكم ندايلو متحف زارب كله ومبري زنبرسه ወንጀለኛ ዝነበረ ማለት አብዝ ምድሪ ሐደገኛ ዝባል ሰምሻለሁ ባይዘ አመስቀል ስቀርሰብ ከፍተኛ ዝሆነ ወንጀል ዝፈጸመ ሰብ ቅድሚ ዘሎ በእምናይ ወቅታላሎ በገለመለታት አለው እቲ ከፍተኛ ማስደግኛ ሳይማለቲ እቲ ዝለዓለ ገበን ዝፈጸመ ወንጀለኛ ካብ ከተማ ወፃ ከተማ ኸይርክስ ማለት ከተማ ኸይብላሽ ከተማ ኸይትርገም ማለት ካብ ከተማ ወፃ ኸይዱ ታይግበር ነይሩ ይስቀል ነይሩ ዛትስ ዋይ ክርስቶስ ኢየሱስ ካብ ከተማ ወፃ ተሰቂልና ሃሌሉያ ካብ ከተማ ወፃ ተሰቂል ካለው ክርስቶስ ፕሬዝ ጋድ ስለዚህ ካብ ከተማ ወፃ ተሰቂል ካለው ማለት እቲ ዝለዓለ ወንጀል ዝባል በሙሉ ክርስቶስ ተሸኪሙ ወይ ማለት ስለዚህ ደለይ ወንጀል ፈጽሞ ሓደ ሰብ መጽና በእግዚአብሔር ልክዕ በክርስቶስ ኢየሱስ ካምን ካሎ ናብ ገነት ይዛቱ ተዛሪብ የለው ሃሌሉያ ናብ ገነት ይዛቱ ሃሌሉያ ምክንያቱም ኢየሱስ ኮሞ ይልና መጽሐፍ ተዛረብ ኮሎ እንታይ ይልዎ ራዩ እቶም ክልተ ወንበሪታት ክልቲኦም የማንን ጸጋም ዝነበሩ አነ ንስኻን ማለት ኢና ባይዘው ወይ ንዓይን ዓኻኔም ሪፕሬዘንት ገይሮም ኦፍ ኮርስ እቲ ዝደሓነሎ እቲ ዘይደሓነሎ እሱ ማለት እንታይ ማለት እዩ እቲ ዘይደሓነ ሰብ ተብ ዘይኣመኑ ሰባት እዮም ደቂ ሰባት ንኽልተ ደቂ ሰባት ዝወከሉ ሰባት እዮም ትዮም እቲ ዝደሓነ ከዓ ንዓይን ዓኻን ኦልሬዲ ንሕና እንደሓና ሰባት ማለት እዩ ክልቲኦም ገበነኛታት ኮይም ክልቲኦም ገበነኛታት እዮም ማለት በኋላ አባላ ኣብ ዓይን አምላክ ንረአ ከላ ኩላትና እንታይ ኢና ገበነኛታት ኢና أنا خاب زخون هيمانو زلوا سوي كأ خاب إسماعيل أو يسب أنا زحشكو أنا زبالة أسر حلني كيل كخيت حسب كلاتنا قبلني هات نيرنا كلاتنا ونجلني هات نيرنا مصحف قدس كزارة كله بزي إزاز بحد عطي وإبلنا مصحف سلازي كل يوم كسك قالوا كله مصحف قدس كزارة كله انتايلو أتي حدا انتايلو سماعيلو ونقويتا نسخاسي قوي أملاخيخا نفس هاد حنمون عناون أدحن إلوي بالمصحف قدس مش اتخالا يسب ግን ታይሉ ወይ ብል እንታይ ማለት በኋላ ባል አምላክነት እንታይ ያለው ማለት እዚ ጥርጣሬ ነው እስከ አምላክ እንደሆን ካሪየኒ ነው በምርአይ ዛም እዝኸ በእምነት ይዝኸ ዛም እንታይ ነው እዝኸ እንታይ ነው ይብል መጽሐፍ ተዛረብ ከሉ ሰማይ ነው ወነት አነ ንስኻን እኮ በምንታይና ተሰቂልና በገበና አይና ተሰቂልና እዚ ሰብ ግን ሓንት እኮ ገበን አይፈጸመን መስበለ ወዲያውኑ ሬቨሌሽን መጽኢሉ ሃሌሉያ እንታይ ምዃኑ مدحانيت مخانو سريو كم ستسقله نصو سب مخانو خبرني يزيغون اسكي كريستوس بولسكي نصو خوين خلو بلو نايتي حطيات تشكيميو ناتي بدل تشكيميو ناتي ابسا تشكيميو ناتي حطيات بلو نايت مالن نايلومن ناي زلالمن حطيات وسيدو وي نسخا دحين كاي خمان كان زي عيلو مس امنه سبزي ودياونو يس تايلو وي مصحف تزارب كل تايلو مجمرا سبزي ጎይ ታይሉ አብዝ መጽሐሉ መንግስት ሀጊዜና እንታይ ገበረን ይሉ ዘክረን ማለት ባይዘው አድሕነን ካል አይኮን እዚ ቃል እዚ ካብሉ ኪዳኑ ተወሲዱ ተዝክሩ አይኹንታ ሞዓባዊ ሰበይት ምሽ እቶም ክልተ ሰለልቲ ምስረኸቡ እንታይ ኢሎም ክትመጹ ከለኹም ሰሚዕና ኢና ብዛዕባ ካትኩም ብዛዕባ እስራኤላውያን ሰሚዕና ናትኩም አምላክ ሓያል ምዃን ሰሚዕና ኢና ስለዚ ክትመጹ ከለኹም ዘክሩኒ አድሕኑን ኢላት አጀሁ ተደሕነ ይኸይለዋ ሃሌሉያ እዛ ሰበይት እዚ ኣብ ያዕቆብ መጽሐፍ ተጻሒፋላ እንታይ ኮይና አሕዛብ ኮይና እናሃለው እስራኤላዊ አይኮነትን አሕዛብ ያ ኃጢአተኛ ኸያ ብናይ እግዚአብሔር ጸጋ ግን ድሒና ሃሌሉያ አነ ንስኻኑ ብናይ እግዚአብሔር ጸጋ ድሒና ማለት እዩ በእምነት ያድሕና ያሰብያ ስለዚህ እንታይ ኢልዎ አድሕነን ምስ በሎ ኢየሱስ ዝበሎ ቃል ይኽነግረኩም ደሌ ምሳይ ሕጂ ኣብ ያለ ኸይሉ ብኻላ ኣባሃላ ናይ እግዚአብሔር መንግስት ንመን ዝተኸፈትያ ማለት እዩ ንዓይና ንገበነኛታት ስለዚህ ገበነኛ ዝነበርካ ሰብ ብነፃ ምስደሓንካ ድሕሪኡ ምስደሓንካ አይ ሙሉእ ድሕነት የብልካን ዘይክት ድሕን ትኽእል ሓደ መጽሐፍ ዓቢ መጽሐፍ ናይ ሓድሽ ኪዳን መብራህርያ ዝብል የጽንሖ ነይረ በዚ ሰሙን ስፔሻል ትማል ዝረኣኾ ነገር ብጣዕሚ ገይሩኒ እቲ ሰብኣይ ከም ብሓድሽ ርአ መን እዩ ሰብኣይ ዝገሊለ ገሪምን ማለት እንታይ ገሪምን መሲልኩ እንታይ ከም ዝብል ትፈልጡ ዲኹም ክርስቲያናት ኢሉ ኣብዚ ምድሪ እዚ ብክርስቶስ ኢየሱስ ኣሚኖም ዋላ እንተደሓኑ እዩ ዝብል ነገር ግን ፍሪኦም ምልእ እንተ ኮይኑ ተዘይ ኮይኑ ንእግዚአብሔር ሰማይ መንግስት ሰማይ ዝበቅዕ ህይወት ተዘይ ሃልይዎም ኢሉ ኣብ ምድሪ ክተርፉ ይኽእሉ እዮም ወይ ከዓ ድሕነቶም ተኸውን ይኽእል ክውሰድ ይኽእል ስለዚ እዚ ሕጂ ወንጌል ድዩ ወይስ ሰናይ ዜና ድዩስ ሕማቕ ዜና ሕማቕ ዜና እዩ ዳሕራይ ገሪምኒ ኣበይ ዘሎ ሰብ እዚ ነዚ ዝስዕቡ ሰባት ከንታይ ዓይነት ተሓስብ ኣለዎም
إذا كل أتأخذ إيمت إنتيلكمني ليك أكهنا أب سماي كم زعتوا دحنتنا وحس كم زخنا أب كندانا خرائلنا نسخ كم زعتوا هي سلزة فلتنا يوم مغنياتهم كم زبالكم بقدماي بزعوانا كريستوس عم ملا جنة أبي هو تكاي كون كان إكسرسايز تجبروا بفرلا كريستيان بزعوانا كريستوس يسام ملا جنة مع عزيز ذكره بس حد أرثوذكس كاتع خلوا يذكر أنت يكتب له خلا ماريا يا تمارك بقول خلا لا يسوع زمان يذكره ناي كريستوس يسام ملا جنة ليك أكهناتن نزخونا هاي مالت نخد سعره له ذكروا نجار زي كونس علت ناتكا وحسنت كم زخونا هاللويا ويدا يبارك شو بقلت سينا الله أنا أب سماعاتي لكم على هيوتكم أورد بقى بحدي هيوتك خريستوسي سلام سماعاتي الله أورد كي تحسب كي تدنقط كي تسمبر بهور خوينا بسماعاتي كان سأزعنا راه هات خير مالتي نبرق برهانا راه سرحانا راه دحنيت صبوا الله صبوا نسوني بعلى خاطقني نناتكا تقني أبز مدرزي إكسلنس زخونا لايف تنبر بتسقق تملالس جزيخان ختملالس نايم حداس عيمرو هيوت كونتينس زي الوقت تقبر عليك إذن عخايز طعمك أبناء دحنت كاجن وصلنا يقولوا دحنت كاترهبوا بنسعى بأمنة راي دحنت بجبر بر بسرح ما إنه بأمنة بر بجبري هيكون ما إنهم كي مكح إفيسيون معرف كل توصل شد الشمال طب حامش جميلكم راي ما إنهم كي مكح حساب شو منت تمكحتي يلا الحج سلزي زعامنا دحين الله هاللويا استوانا نقري انت أخ نقرأكم دليجن اتناي ليك أكعنت عقل قلوت بس ما سرت غيرنا إنا ندارا أنا يوم متسينا سبيشالي تايتبل تاب ملجام تبل مالت أمالاجي هاللويا مزمور ترى يكون أمالاجي ليك كهاني يسوسي زول مزمور الله شيء يعني ليك كهاني يسوسي ها عللات بسماء انتاي لنفسي نابزمار خمسي ولا الله هلا نابزي تمصعيب لنو دانغا فريز كم جمر كاي ودا عيب لنو فريز انتاي مالتي خوين كالا انتاي نمتاي اذا مسمازي مناي حق تردي ويم زميرو بايزو لو مزولو جنريشن كن كم تمرتي كم مزمور يزمرو دارك حتى خلها بين خفابلكا وحسنت الله نفسك يلو سيبال اي طعي قبرتليني سما سلا صبو سرعه تحليني كدحني فزي كوينو قلنا احنا تقطع في خيل ما اخلك تعرف خيل يبلك انتي مالتي زي هايمانوت كوينو لخرستنا مالتي كرستنا هايمانوت ايكونن هايمانوت انت خوينا وقبرها تملسالخ كرستنا ግን بكريستوس تجمير بكريستوس تودى هيوت يزلنا هاللويا اسكنا امنتي جمارن بلسكي نا امنتي دمدامن بلو كريستوس يبلسكي جمير دمدي مودي كاي اوريدي نسخافت ودو اسرح غزلخا مالتي قويتا يبالخ اوكي سلازي خوم انت خوينو اتا صلوت ግን بزح ጊዜ نغركم الى نيرا قال سومن نغركم صلوت بالحساب لو ما اي نغركم ግን سقيل خم هايلايت كنغركم ليك كهان صلوت اذا قربنا بእግዚአብሔር صلوت كقرب كله اتناي مجمريا ناي ليك كهاننا صلوت تتصلي لبوتا تفلطو ديهم يوحنس وንጌል ምዕራፍ 10 7 ተቀጻል ሰው ምን ነው ናተይ ናት ካን ሊቀ ካህን ናብ እግዚአብሔር አቦ ጸልይልና እዩ አይሰማሁም ነው ኖ ደግሞልኩም ናቴን አቡል ኪዳን ዘነበረ ሊቀ ካህን ነተ ህዝብ ወኪል ናብ እግዚአብሔር ጸልምሽ كتصلخ له እግዚአብሔር ለማን ይሰማዕ ነተዝብሪ ወይስ ለተስባይ ይሰማዕ እስከበለስ ላይ ለማን ይሰማዕ እተስባይ ለማን ወኪል ዘሎ ነተዝቢ ወኪል ዘሎ ምሽ እተዝብኻ ስቂል ይዝሪ ጽባበ ሃሌሉያ ሎም ተዝሆው ነር ብልሳን ጥራየ ፔንታራ ባባ ናበለ ጽለበ ጽባ ሸወግን ልሳን አይነበረ ስቂሎም ይጽቦይ ስለምንታይ ናትና አብ ክንዳና ሆይኑ ጽልየላ ሊቀካ አንተ ተሰሚዑን ሁላታ አንተ ሆይና አይናይለም ዛብኑ ተሰሚዑና አይነ نعوت هذه تسمعها أي تسمع بقول كها بتجير هم تقيل كها تصليها أي تسمع نعوت هذه تسمع كويتا يبارك زسمنا وانا هم تسهلنا نعنا وكيلنا بسماعات أتي صلوت استسمع لك كانت هلنا أبوك زيامير هوي إلى تصلي هاللويا يسوع نسوا الد أملاك كم زخنا مفلات زي أنا يزلالم هيوتي إلى جميع يسوع نسوا الد أملاك كم زخنا فليتنا لنا نحن يزلالم يترخيبنا لنا هاللويا نتحتم سورة لكن أبوك زي أبير هوي أنا نسخان حدا خمس خوانا إذا أمور كلهم كن مسانا أنت يكونوا حدا جبرني مسخانني حدا نقول بيسوسم جيت حدا جني الكاتولوت نات كاتولوت أي سمان أورا كن ده حدا جبرهم يلصليل كله آمين يلو كبر يسوع يقول كريستوس يسوع يصلي تصلوت كأك زي أبير أبو تقبل والله سلزي مسك زي أبير بكريستوس بمن كاتراي أكل خوين كله حدا خوين كله حدا خويني برسي بس እግዚአብሔር ክንደ ሆንኩ ነው እዛ ሐጂ ሚስት ይሆነ ግሮኩም ይቀጻል ሰው
ጸልي لنا حجي نحنا انتاينا نصلي دا انا نسخان نصلي ابتس تسمع ጸሎት ኮይና ابستملس ጸሎት ኮይና انا نصلي هاللويا ذاس واي لسان تصلي زلهم سبات انتي مالتي لسان كتصلي كلهم انتهم تصلي زلهم انتهم تصلي زلهم ابود صراح كوين كاوكي امس እግዚአብሔር ቀረባ ዘሎ ህይወት ኮይን ካውቂ አጽል ዘለህ አብ ሐድሽ ኪዳን ዘይ ተመለሰልና ጸሎት የለን አብ ሐድሽ ኪዳን ጸሎትና ሁሉ ተሆይኒ በክርስቶስ ተመልስ እዩ ሕጂ ንሕና ግን እትስ ተመለሰልና ጸሎት ንኽርዳእና ንጸልይ እትስ ተመለሰ እግዚአብሔር ንዓና ዝመለሰልና ጸሎት በክርስቶስ ገይሩ ዘምጸልና ጸሎት ከአ ንኽበርሃልና ከለኻ ክነመስግን ንጅምር ማለት እዩ ስለዚህ ሐድሽ ኪዳን ጸሎት ሙሉስ እዩ ዝብል ትምህርት ተምረኩም ሃሌሉያ لما عنتي توليلنا جن كريستوس يسوع ليك أكهنا لك كمل كتصديق يزبل حساب كنزل عربي كريستوس يسوع كمل كتصديق لك أكهنا يا هاللويا هو إز ملك تصديق من يو ملك تصديق أنت إيخا أنت وايخا زبل أب متحف كرسكم نبوزح زمانات زكاة حسابي لو ما عنتي منفس كرسكم لسنا يا هاللويا سلسل عمل كتصديق كنزل عربينا مالتيو توليلنا أب إبراهيم عرف شو عتوتر حادث الحساب كنزل عربينا كريستوس يسوع كمل كتصديق ليك أكهناي هاللويا انتهي بلنا متحف قدوس قصر حدا ازمل كتصديق سي نقص سالم كهان لؤل أملاخ نا أبراهام نتوم النجستات سعيرو خملس كله تقبلوا أمه زباره أبراهام دما كاب كل عشر زمقلو قدما يترجم سمو نقص صدقي دحار كأ نقص سالم مالت نقص سلام إيو بزي أبو بزي أدو بزي قطري ولدو مجمرتان معالتتاتن ويس مودعتا هيوت زي بلو جناخه نودع أملاخ تمثيلو لمن تمثيلو اسكم سايبلو نودع أملاخ تمثيلو برسكي نودع أملاخ تمثيلو نحوارو كهان كوينون تايبل ينبر نمعز نحوار إذا سبزي مني ملكة صديق زبل زلو بمجمريا ملك زبل قال له ملك مالت نقص مالتيو صديق مالت دمو صدقي مالتيو ناي من صدق مالتيو بحدث كده نريالنا بايزو إذا سبزي ناي وعلى صدق يبلو ناي جزار صدق يبلو بجزابير زعمنا ليك أكهان زنا برسكم زخون خنقرأكم ليك أكهان مخان ترايز يكون ناي جزابير كهان كوينو زل عالم أو كهنت نكريستوس إيش مسالي خوينو زجلجل زنبرة حدث سب كم زخوني خريكم مبزحتي أم سبات زخون ملكات هاللوم سبت راي كونن سبونا يكونن زخون فطور يقال ما لازم سبات هاللو ملأخي زبل سباتون هاللو قال يوم كأ نونو بعلو كريستوسي ودع أملاخي زبل سبات هاللو قال يوم كأ نونو ودنو خوينو خا ودنو خوينو نابزنا هنا سايدا كواب زمت وسبات كهاللو إثيوبياوي إيز قبرو هاللو تمناي كلام هاي مالت مالتي هاللو كله إثيوبياوي نانقبر إحنا هاللو يا قرام كوي حبيشة آدم إثيوبياوي هاللو يا مريم إثيوبياوي هاللو يا إثيوبيا هذا تاريخ خمسة رز فلتوا يخمش هاي تفلتون كي تفلتوا هاللو يا بفرجكم تعاملهم تقولون إثيوبيا يا مريم قال دبر قالت بحر عبد الله بس كابي قال لكم أبو عديا نا أخصم بس حاسة مليسة أنا بيروساليم كده نا عدا خيط ملست كي مسألة مالتي يعني ويسبل تاريخات اللهم أدامون أبو جامع كبابي إنيرو إيدن جنة نبعلا بزو أبايا كبابي أني راز بحرنا كلنا بانينا مصبكا تعمينا نقرم فطراتنا هاللو anyways ملكة صديق إثيوبيا أين مرن إثيوبيا خوينو أيفندتن خوينو أيكل ملكة صديق ناي سالم نقوسي يجز بلنا الله ذلوا متحف قدس سالم زبها العدخاء يورسالم تباهي لا تتصوع تدحراي ناي نقوس داويت كتمايا إيورو إيلوس وسخ الله داويتي إيورو مالت سماياويت مالتي سالم مالتك سلام مالتي سلزي سماياوي سلام زلوا ختما خبل داويت دحراي زنقس الله ختمايا زي سالم تبها النقوس جن ملكة صديق زبها سب زجزاء زنبرت جزاتيا مخنياتهم بزجي زي حمش سنة قستات نيرهم أبزي زفترة معرف 10 تطريق وهلهم حمش سنة قستات نيرهم كابتم حمش سنة تحدى ملكة صديق زبها النقوس نيرو أبتا سالم تبها الآخران بمولا النسو أبكف زبل ويك أبزل على بوتا خوينو كتمو الصرح السابي نيرو مخنياتهم نايك أدم نقستات كتمو أبزل على بوتا أمسرح نيرهم أجي خسر خلو أبزل على بوتا سريح هو أبو خوينو تايب نيرو كل نقرت نخرانات يقعد أرى نيرو تزل على خرنا له أبو ينقص داود دحراي نقيسو يورسالم تباهي لاون أويات سريحة سلزي إثيوبيا يكونت لما نسفل لقيه هاللو يعني ما ردلي كبرني يسيبه نبذ حساب الملس كل ملس كلنا
صدق مالت كم زبلكم ناي صدق ينقص مالتيو أبز تفلالي هايمانتاو تفتات زتقس ميستراوي ترجم زلوا سب كوينو كأيهودن كريستنان كالق منفساو تمرتاتن يركبوهم ناي سبزي ميستر انتايو تباهيلو أيهوداويان زبلوا ملخختالو كالوت كريستناون زبلوا لو كالوت هايمانتاو سلمناون بايزوي بزو حي زاربون بر زاربو زبلوا نغرال ناي صدق ناي فتحي ناي سلام ملس بالسالي خمس خونون محمد صحيح كلهم قالوا مچس محمد يصحفوا الى زامن انا هاللويا كاب سماي زوره مصحف ايكونم كبرني يسيون كيتبا سنادا امبر كبر نغويتا يهون ግን ካብ ሰማይ ዝወረደ መጽሐፍ አይኮን ቁርአን አጆም አይትፍርሑ ሃሌሉያ ቁርአን ሰብ ይጽሕፉ ዝኾነ ሰብ አባዓት አት ይጽሐፉ መጽሐፍ ለማንኛውም አፍተ መጽሐፍ ሓደ ሐሳብ አለው ዘዓመል ከጸዲቅ እንታይ ይዝብል ናይ ፍትሒ ናይ ሰላም ናይ ጽድቅ ንጉሲ እዚ ሰብኣይ ግን እንታይ ዝገበረ ይመስለኩም እንታይ ከም ዝገበረ ትፈልጡ ኢኹም ጸሓፊ በዓል መሐመድ ክኸውን ይኽእል ወይ ከዓ ካልእ ሰብ ጽሒፉ ረኺቦ ክኸውን ይኽእል ኢሉ ይደኖ ኤኒዌይስ ግን በጣም ትገርመን ነገር እንታይ ያላ መሲልኩም አባ መብዛሕትኡ ናይ ቁርአን ሐሳብ መጽሐፍ ቅዱስ ውሽጡ ዘሎ ሐሳብ ካብ መጽሐፍ ይወሲዱ እታ ዋና ነጥብ ግን እታ ናይ መድሓን መስቀል ግን ክርስቶስ ኣይተሰቐለን ኣስመሰለባቸው ጥራይ ኢሉ ኣውጥይዎ ንዑዝ መስል ረኺቦም ንዑዝ መስል ይሁዳ ረኺቦም ሰቂሎም ወንበር ንሱ ኣይተሰቐለን ሰይጣን ከአዝገርመኩም መጽሐፍ ካፕትን ኮሪጅካ መጽሐፍ ተጽሒኻ ተመራሚርካ ዝገርመካ ክትመራመር ትኽእል ኢኻ ምንም ኣይፈቕደልካ ኽእል ሰይጣን ፀገም የብሉ ሰይጣን ዘይደልያ እንታይ ከም ዝኾነ ትፈልጡ ዲኹም እታ ናይ መስቀል ስራሕ እዩ ዘይደልያ እዚ ኩሉ ሃይማኖት መስሪትካ መስቀል ከም ዘይብላ እንተ ደኣ ስሒትካ ፀገም የብሉን ምክንያቱም ኣብ ዋላብ ክርስትና ይባይዘው ክርስት ሰበኽት ኣለዎም ይስርዑም ኣለዎም ብዙሕ ስብከት ሰቢኾም መዓዚና መስቀል ዝመጽእ ኢልካ ተጸቢኻ ከይመጸ እስከ እግዚአብሔር ነመስግን ኢሉ ዝውድእ ሰባኽን እዚ ሕጂ ካብ ከምዚ ዓይነት ሃይማኖት ዝፈልዮ ነገር ይብለና ሃሌሉያ ተስተውዕሉ ኢኹም መብዛሕትኹምሽ ወይስ ጥቕስ ለተጠቐሲኹም ገለመለ ንብል ጥቕሱ ምንም ክገብረል ከምንም ኣይረሕናን ብራዘርስ ጥቕሱ ዝጠቅም ተዝኸውን ነይሩ ንኣይሁዳውያን ጠቕሞም እዩ ጥቕሱ ናብ ክርስቶስ ክመጽእ ከሎ እዩ ህይወት ዝኾነላ ጎይታ ሰናይ ስለዚ መልከ ጸዲቕ ዝብል ሰብኣይ ሰብ ይኽዕ ጅሎም አንተ ኣነ መልከ ጸዲቕ ዝበሃል ሰብ ነይሩ አብርሃም ዝበሃል ሰብ ኣይ ነይሩ ዳሕራይ ካብ ዝዘረፎ ንመልከ ጸዲቕ ዕሽሮ ውፅኡ እሞ ዕሽርና ነውፅእ ኢለ ስብከተይ ተወዲያ ክርስቶስ ኣይሰበክኹም ጎይታ ሰናይ ከምኡ ይኮነ እቲ ታሪክ ዝብለና ዘሎ ከም ወዲ ኣምላኽ ምሳሌ ኮይኑ እንተኾይኑ ከም መልከ ጸዲቕ ሊቀ ካህን ዝኾነ ወዲ ኣምላኽ ክንፈልጥ ይደልዩ ዘሎ መጽሓፍ ቅዱስ ክብር ንየስዩ ስለዚ ከምኡ እንተኾይኑ ቶሎ ቶሎ ኢልና ሓደ ሓሳባት ብዛዕባ ሰብ እዚ ንዘራረሙ ናብ ክርስቶስ ክንመጽእ ኢና እቲ ቀዳማይ ንግስነት መልከ ጸዲቕ መብዛሕትኡ ግዜ ከም ንጉስ ሳሌም ብሓፈሻ ምስ ኢየሩሳሌም ዝተኣሳሰረ ተሳኢሉ ከም ንጉስ ጽድቅን ሰላምን ይቁጸር ኣብ መጽሓፍ ቅዱሳዊ ትውፊት ንጉስ ሳሌም ካህን ልዑል ኣምላኽ ተባሂሉ ናይ ልዑል ኣምላኽ ካህን ተባሂሉ ይግለጽ ፍጥረት 14 ቁጥሪ 18 መንግስቱ መለኮታዊ ሉዓላዊ ጽድቅን መንፈሳዊ ስልጣኔን የመልክት ናይ መን እዚ ምልክቱ ግን ናይ መን ምሳሌ ግን እስከ ከምዚልና ክንእውጅና ክብርኒ ይኹን ናይ መንግስትና በሉ እስኪ ሊቀ ካህንን ሉዓላውን ናይ ጽድቅ ምልክትን መንፈሳዊ ስልጣን ዘለዎን መልከ ጸዲቕ ዘይኮነ በሉ ክርስቶስ ይበሉ መልከ ጸዲቕ ናይ ክርስቶስ ምሳሌ ጎይታ ሰናይ ይሁን እንጂ መጽሐፍ ቅዱስ ቀጥታ ናብ ይወስደኩ ማለት እዩ ናብ ክርስቶስ ከምንተ ኮይኑ ናይ መልከ ጸዲቕ ኣርባዕተ ነገራት ምሳሌ ወይ ከዓ ምልክታቱ ንርአ እቲ ቀዳማይ ዘለዓለማዊ ክህነት ነይርዎ ቀዳማይ መልአክ ዘለዓለማዊ ክህነት ነይርዎ ማለት እንታይ ማለት እዩ ዘለዓለማዊ ኣገልግሎት ነይርዎ ማለት እዩ ምክንያቱም ከምኡ ዝብለና እዚ ሰብ እዚ ናይ ሌዊ ዘርኢ የብሉን ናይ ኣሮን ክህነት ኣይኮነን ተቐቢሉ ቅድሚ ናይ ኣሮን ክህነት ምምጽኡ ቅድሚ 430 ዓመት ቀድም ኣቢሉ እግዚአብሔር ናይ ባዕሉ ዝኾነ እንታይ ነይርዎ ኣምልኾ ዘምልኾ ካህን ነይርዎ ግን መጽሓፍ ቅዱስ ብዙሕ ጽሑፍ ኣይተጻሓፈሉ ኣብ መጽሓፍ ቅዱስ ዘርኢ ሓረጉ ይተነገረና ኣብ መጽሓፍ ቅዱስ መን ከም ዝኾነ ብግልጺ ኣይተነገረን ውሱን መጽሓፍ ታሪክ እዩ ዘለዎ ግን እንታይ ይርዳእና መሲልኩም እግዚአብሔር ኣቐዲሙ ግን እንታይ ይገብር ነይሩ ቀዳማይ ነገር እግዚአብሔር ምስ እስራኤል ጥራይ ዘይኮነስ ምስ ኣሕዛብ እውን ዝምድና ከም ዝደሊ ኣሕዛብ እውን ናብ እግዚአብሔር መንግስት ከም ዝጽውዓና ኣቐዲሙ ምልክት የርእየና ነይሩ እግዚአብሔር ክብር ይኹን ስለዚ ካብ ሊቀ ክህነት ኣሮን ወፃኢ ካልእ እንታይ ነይሩ ናይ እግዚአብሔር ዘምልኽ ሰብ ነይሩ
worship ዝገብር ሰብ ልክ ካህን ነይሩ ማለት ባይዘው ካልእ ነገር አይኮን እግዚአብሔር መስዋዕት ዘቀርብ ነይሩ ኦኬ ኣብ ክንዲ ህዝቡ እግዚአብሔር ሰምዖ ሰብ ነይሩ በዚ ግዜ እዚ ሰብ እዚ ካህን ጥራይ ዘይኮን ድሕት ኢላ ኸሪኦኩም ንጉስ እውን ነይሩ ስለዚ ከመይ ገይሩ ንጉስን ካህንን ክኸውን ክኢል ዕብራውያን መጽሓፍ እንታይ ይብለና ኣሎ ንጉስን ካህንን ዝኾነሉ ምኽንያት ንመን ምሳሌ ስለ ዝኾነ እዩ ንክርስቶስ ምክንያቱም ክርስቶስ ሊቀ ካህንና ጥራይ ዘይኮነ እንታይ ናውን እዩ ንጉስ ናው ስለዚ እቲ ሊቀ ክህነቱ ወይ ከዓ እቲ ናይ መልከ ጸዲቅ ክህነቱ ትሪእዎ ከለኹም መልከ ጸዲቅ ኣቦን ኣዶን ዘይብሉ ትውልድ ዘይብሉ መጀመርታ መዓልቲ ወይ መወዳእታ ህይወት ዘይብሉ ምሳሌያዊ ህይወት ዝነበሮ ዕብራውያን 7 ምዕራፍ 3 ዘሎ ሓሳብ ዝምሰል ሰብ እዩ ነይሩ እዚ ከዓ ካህን ተባሂሉ ይፅዋዕ እዚ ናይ ምን ምሳሌ ራእዩ ሕጂ ስምዑኒ መልከ ጸዲቅ ኣቦን ኣዶን ዘይብሉ ክበሃል ከሎ ኣቦን ኣዶን ዘይብሉ ዝኾነ ሰብ ኣይነበረን ማለት ዲ ኣይኮነ ሰብ እዩ ነይሩ ሰብ እዩ ነይሩ ግን ኣቦን ኣዶን የብሉን ክበሃል ከሎ እንታይ ማለት እዩ ኣብ መጽሓፍ ቅዱስ ኣቦን ኣዶን ዘርኢ ሓረግ የብሉን ማለት እዩ ኣይተጻሓፈሉን ማለት እዩ ካልኣይ ከንታይ ቀፂል ዘሎ ሓሳብ ራእዩ ኣቦን ኣዶን ዘይብሉ ካልእ እንታይ ኢሉ መጀመርታ መዓልቲ ወይ መወዳእታ ህይወት ዘይብሉ መጀመርታ መዓልታ ቤት ተወሊዱ መወዳእቱ ከበይ ተፈጺሙ የብሉን ታሪክ ስለዚ ናይ ምሳሌ ሕጂ ዘይ ናይ ክርስቶስ ኢየሱስ ምሳሌ ምክንያቱም ክርስቶስ ኢየሱስ መጀመርያ መወዳእታ ሃሌሉያ ምሽ ኣልፋን ኦሜጋን ኣነ ኢሉ መስ ኢየሱስ መጀመሪኡ ኣበይ ነይሩ ኣብ እግዚአብሔር ነይሩ እንታይ ገብር ነይሩ ዊ ዶንት ኖ ሉዓላዊ ንሱ ብመጀመርታ ግን ኣብ እግዚአብሔር ነይሩ ኣብ እግዚአብሔር ዝነበረ እዩ መጽኡ ካብ ማርያም ተወሊዱ ካብ ማርያም ክውለድ ከሎ ይኮነን ክርስቶስ ጀሚሩ ክርስቶስ ካብ ማርያም ቀድሞ ውላዱ ዝነበረ ኣምላኽ ይኽብር ነስ ይሆን መጽሓፍ ዝብለና እንስ ስለዚ ምሳሌ እዩ ይብለና ቀፂሉ እንታይ ይብለና እዚ ድማ መለኮታውን ዘለዓለማውን ክህነት ክርስቶስ ኢየሱስ እዩ ዝሕብረና ኢየሱስ እውን ዘለዓለማዊ ክህነት ከም ዘለዎ እዩ ዝሰኣል ከምቲ ብዕብራውያን 7:24 ዝዛረበና እንታይ ዝብለና ክህነቱ ዘለዓለማውን ዘይልወጥን ኮይኑስ ስለ ዘለካ ማራፅ እንታይ ሰሚት ትራምፕ በሎ ፑቲን ይምሽ ፑቲን በሎ ፑቲን ኣካይዳ ሪኻ ያለኻት ፑቲን ተዕቢታ ገለ ማለት አሜዚንግ ኩላህ ትንበርከኸ በዚ ጊዜ ንሓደ ሻዕ ዓመት ዝኣክል ንግስና ኣብዚ ምድሪ ክምስረት እዩ ኩሉ ሰብ ወዲ ሰብ ዝበሃል ኩሉ ክንሰግድ እዩ ዝገርመኩም ግን ኣነ ኣብ ባይብል ስኩል ኣምሂረ ኣለኹ ንሱ ጥራይ ዘይኮነ ግን ዝሰግድ ንሕና እውን ምስኡ ማኑ ዝነግስ ንሕና እውን ምስኡ ኩላትና እንታ ክንገብርና ዝብል ቃል ኣሎ ክንነግስ ኢና ዝብል ቃል ኣሎ ምሽ ካህናት እውን ኮይና ኢና ምስኡ ክንነግስ ኣበይ ኩን ንነግስ ንኸውን ኣበይ ዓደ ንነግስ ንኸውን ኣብዚ ምድሪ ይመቸስ ምሽ ሃሌሉያ በቃ ኣብዚ ተወለድናሉ ክንነግስ ንኸውን ሃሌሉያ ኩላ ፋሚሊ ዘርና ምናልባት ኣብኡ ተረኺብና ትዝክሩ እንዶ ኣነ ወዲ መን ሽሞም እየ ነይረ ቀደም ቅንቅን ኣያትኩም ኣብኡ ዝተወለድኩ ኣይተቐበሉምን ነይሮም ኣቦታትኩም ሎሚ ግን ዝተለወጠ ኣካል መፅእ ኣለኹም ሃሌሉያ ክትብሎ ኢኹም ዳሕራይ ክብር ንየሱስ ይኾን ሽዑ መቸስ ኣይተቃወመካን ሃሌሉያ እምኒ ገለመለ የለን ሰይጣን ከየ ስለ ዘስሕቶም ዝነበረ ናይ ኣሕዛብ መስሓቲ ዝኾነ ሰይጣን ንሓደ ሻዕ ዓመት ስለ ዝእሰር ማለት እዩ ሽዑ ክእሰር ይባይዙ ክእሰር ከሉ ካል ንጉስ ክነግስ እዩ ኤኒዌይስ እዚ ኣብ ስካቶሎጂ ዝብል ትምህርቲ ዘምሃርናዮ ክላስ ኣሎ ስለዚ ናይ ነገስታት ንጉስ ምዃኑ እዩ ዘርእየና ናይ መልከ ጸዲቅ ምሳሌ ነ ሳልሳይ ቅድመ ምሳሌ ሓድሽ ኪዳን ኮይኑ ቅድመ ምሳሌ ዝነበረ ናይ ሓድሽ ኪዳን ምሳሌ ግን እቲ ሓንቲ ነገር እንታይ ከሪኦኩም ደለኹም ዳሕራይ ክንመዘራረብላ ኢና ኣብርሃም ናብ መልከ ጸዲቅ ክመፅእ ከሎ መልከ ጸዲቅ ከዓ ናብ ኣብርሃም ሒዝዎ ዝመፀ ክልተ ነገር ኣሎ እሱ እንታይ እዩ ወይንን እንጀራን እንታይ እሺ ኢየሱስ ክርስቶስ ናብ ኣባና ክመፅእ ከሎ እንታይን ሒዘልና መፅኡ እንኩ ኢልዎም እሺ ንሃዋርያት ስለይ ዝወሃብ እንታይ ኢልዎም ስለ ስጋይ ዝቁረስ እንጀራይ እንኩ ማኣዲ ሂቦም ካልኣይከ እንኩ ከዓ ኢልዎም እንታይ ስለይኹም ዝቁረስ ከዓ ፅዋ ኢሉ ከዓ ፅዋ ሂቦም እንታይን እንጀራን ወይንን ንሕና ጎይታ ድራር ክንወስድ ከለና ንመን እናሓሰብና ኢና ንሕና ናብኡ ዘቕረብና እናሓሰብና ዲና ወይስ እሱ ናባና ዘቕረቦ እናሓሰብና ኢና ኦኬ ድራር ጎይታ ወሰድ ክበሃል ከሎ እንታይ ሕለፍ ዝብል እንታይ ስለ ዝመስለይ ወይንን ዝወስዱ ወይ ከዓ ድራር ጎይታ ዝወስዱ ፅቡቕ ህይወት ዘለዎም እሺ ዶ ፅቡቕ ኣምልኾ ዘለዎም ፅቡቕ ፀባይ ዘለዎም ስለ ዝመስሎም ኮይ መጽሓፍ ግን
إذا وين زي إنكو إلنا نبرة هابو يكون إلنا سلزي ناتنا ليك أكهان ملكة صديقنا مثالي خوين كريستوس نامانا خمس خلوا وين انتهي حزلنا مسئلو انجران حزلنا مسئل وينو مالس فسدومي انجرو خاص تقرص بسقا مسكر تقرص سقو يخبرني يسيخون انكو زبلنا مالتي سلازي نايز قداي مثالي خمس خون الرينا مالتي كريستوس يوس كمل كتصدق كوينا بانا وين انجران حزلنا مسئيو اتنجرا خا انجرا يزبلعنا يزلالم هيوت الله يلمش يسوس دمي يستخانا يزلالم هيوت الله يل هاللويا بهلا بهلا اتمل كتصدق حزو وزمصه ناي كبر مثالي ناي نغسات مغبي حزلو مصي ناي نغسات مغبي حزلو مصي لو مالتاي مالتي نسو زبلعو مغبي حزلو مصي زسيب ኢየሱስ ዘሎ ህይወት ከአ ዝብላዕ እንጀራ ገይሮም ጽልና ሃሌሉያ ኢየሱስ ታይሉ እንጀራ ይዝበልዕ ንዘላለም ሞት አይሪ እንጀራ ይዝበልዕ ናይ ዘላለም ህይወት አላህ ደመይ ሰትኻ ንዘላለም ታይብል አይጸመን ስጋ ኢየሱስ ዝበልዕ ሰባለ ደም ዝገዛ እስኪ ስጋ ኢየሱስ በልዕ ይብል እስኪ ስጋ ኢየሱስ በልዕና ኢና ስጋ ኢየሱስ በልዕና ከአ ናይ ዘላለም ህይወት ረኺብና ስጉ ይህብና ኢየሱስ ህይወት ይህብና ኢየሱስ ደም ኢየሱስ ይህብና سلازم الكتصديق انتي كم زبلكم مسحابو نابراهام تقبلوا الشركه خفيل وزبل قال الله كنزراربو لين اش اتراب عيناي موداتان ناي صدقن ناي سلام نغوسي نيرو ازخا اساياس معراف 9 انتي لو مصحف زار معراف 9 اساياس قطر 6 زل حساب سكرايو اساياس معراف 9 تزمت كريستوس يسوس من كم زخونه كم زيلو يناغرنا إسحاق مرات شعات وصل شديش خمسة بلنا هتأن توليدنا ود تواهبنا أيو أمه أتجزأت كأب منكب أيو سموم جروب مكان برتو عملاخ أبو زلالم مسفن سلام كسم أيو مسمى الأطر شعاته بفردن بتصدقن كاب حج خسع عن زلالم أنتي كتنا عن كوقمانسي أب زفان داوود أب منجستو عبيتون جزأتون سلام وداتا يبولون إذا نايم النجوس ناتي ناتكان نجوسي سلذي نايت صدقن ناي سلام انتاي مالتيو نجوس ايو مالتيو اوكي كومن تخوينو ناب زفترات كيد ناس كان رأي ملكة صديق زبال مني ناي كريستوس مثالي استبهال زفترات 10 4 تطلع 10 8 5 بلنا تذكروا ايهم ابراهام لوطن بحنسا ينبرو نيرمش أوريد إخزابير نبرهم تايبر يلو بعرف 10 تخلته أنا نابزر إيه كامدر وصا يلومش تحرك كوت خلقن مسؤول من حزوتي لوط مالتها مالتي مجارجة مالتي مبزحتنا خرستنا بل كلنا حزنيا زمت أنا هاي ما نطلع مجارجة بها لوط مبزحتنا بتسقى تقبلنا قويتها بتسقى دحينا دحرك حق زوج سخنا سبات لنا بيوتنا ناي حق أي مروز لنا ناي حتى تحلينا زلنا انتهي بالزي مجارجة ነገር ግን ሰብራሃምና ተጓዓዝና ምጽልሑ መጽሐፍ ቅዱስ ክዛረብ ከሎ ግን ኣብ ዝኾነ ግዜ ግን አብርሃምን ሎጥን ገዝእዎም ዝነበሩ ባሮቶም ታገብሩ ጀሚሮም ይብል ጓሰት ክባኣስ ምስ ጀመሩ እንታይ ኢልዎ ሎጥ በቃ ኣነ ንስኸን ክንፈላለለና ኢሉ ክንፈላለለና እግዚአብሔር ይመስገን እስከ ምሳይ በሎ እስኪ ሎጥ በሎ እስኪ ካባይ ክፍለሎ በሎ እስኪ ካብ ክርስቶስ ወፃ ዘሎ ነገር ኩሉ ካባኻ ክፍለሎ ሃሌሉያ ኢብን ብዛዕባኻ ንባዕልኻ ዘለካ ኣመለኻኽታ ካብ ክርስቶስ ወፃ እንተ ኮይኑ ክፍለየካ ቀንጢጥካ ድርቤለካ ኣነ ብክርስቶስ ዘለኒ ሰው ሃሌሉያ بكريستوس زلنا صدق بكريستوس زلنا قدسنا بكريستوس زلنا بيزانت بكريستوس زلنا وحسنت هاللويا كل نجار بكريستوس زلنا حسب زلنا نبر كابو صعب زعما نفسي كان نجار حتى أتنيا خمس غونكو دهم خمس غونكو كتف خود قلم له خمس غير الله كم شو أنتو قدايز تزرارنا القدر حجمانتي كم عينة تتحاسب عن حرد لنا خوينا إذا مالت لو تباهي لتوا ذكرمكم لوط أنت عينة بحر الله مسيركم لوط بمرأي زملالس نفلا مستباهلون تايلو مسيركم ايش حراي مرص الى ابراهيم بس مبرق انت خيل كايلو انا بمعراب خيليلو بالسمين انت خيل انا بنت خيليلو بدبك خيل سلاز منقد خافليلو دحراي عينو خفيتو قحيلو راي بالمصحف قدس مسراي انت يري يبل ها جنة تمثل ويكا كندا تمثل مالتي هاللويا كندا بروسس لكم سبات خصل لكم هاللويا بزين مع لوط يهم يلصل سبانتي فريز قال لوط عينها بس بدقاو نجر سخفتك كمان وا حيلو ريبن مسرعه جنة تمثل عدري
زحزناكم كن أبراهام بمنفس يزمرح بمنفس يزمرالس هاللويا سكبت قاها زلوا بمرأي زي كونس بلسكي بمنفس تمرالس بلو هاللويا بس عين الزرق زي كونس بوشت أو عين الزرق هوتين عهز ربحنا هاللويا هاي بحق نقولكم زلوا كل نقرنا ولا بحدار كل أبحدار حجو حد حنت حفتنا أنت إلاتني كبر على ليني ريلاتن الشيء ليه قلنا زهابير تدلي سب كيفن اللوي لإلاتن تعين السبيلة ده حرايز نقرات النسب أبز مدري زلوا مثلا هاللويا مرت قد شوف كوين شوف عزمنا تكشى قال لما تصورون دعيت قال تعيز حلم ديو تنقر نزل سيستري ليه قدنا نقر كبرني يسوون تقول عباي زوي ده حراي تعي سبيتي أخوينا تعيتي منفساوي تسبي أخوينا أجزابير مسكناجهم موداتا أجزابير أسامر الله تزبالهم حارينا قل كم تخلى طبوا أي نبر بقى شركة زعبيت أنت إنديا شركة زعبيت أنت تسقمالهم مبزحتين تسقمالهم نحن أنا حايش كافلهم زبل العالم زبط أنا هاللويا هلم كاف زبل العالم تمسح هاي حايش بايزو أبشركة زعبيها بزح تسقمال إيه نويس زقر ماكو تقبلكم دلي دقاو نكري دهراي سطر يكون نبرز زلو هافت زلو قل مرياتو حج السبزي أبت زلنا يا كبابي ولا أفتح شركنا ونيلنا سلسة خابينا خنا نصدا إذن تاي بحال نايلوت منفسي بحال بدقاو نقر زمرح تخكلنيا مريج أجن انتهى له زي كونس منالو يهاللو يا منالو سكي كبرني يسيون منالو يسالو بريز قال ولا ودون كوم مالتي دقاو نقر ريحات خير تهون كهملوت يخات من رح زل حمل قدام هاي نقر يكون دقاو نقر قدام هاي نقر يكون مكينة حيابت نبرد قدام هاي نقر يسي هاللويا كبرن قوي تايخون اتوانا نطبيق انتاي كبلوكم دلي لوط انتاي رئيبل سادومن قمران صباح الطفع عدي صباحنا اكزابي كنت عز ورد عدي امها اكويات سبا زلو عدي مرت ايبل كي مسكده كابتم حمش تنقص اتحاد نقوس انتاي قبر ايبل لوط مارا خوي نبرتو وسدوي الزمن سمعوا ابراهام سمعوا ابراهام كان يسقى سقى نقر سقى ايو تقبر جميلو كيدو 300 قلن حيالات حيزون تقبر جميلو كواقع غير مالتي تواقيو مسكده سعيرو حاو ادحينو انداتا ملس امن قدي من تراخو بيبل ملكت صديق تراخو بيبل من تراخيبو ملكت صديق ملكت صديق راخو كله انتايلو مصحف قدس كزارب كله خمسي بلنا ملكت صديق نقول سالم دما نسخ كهان لعول املاخ هاللويا من كهان لعول املاخ اميزنج انجران وينن تايغبر يبل امص كم زبل عنتو انجران وينن حيز مصليك كهاننا كريستوس زوكل نسو دما ابراهام بتي لعول املاخ غويتا سماين مدرن بروخ يقول اتي نصلاتها كا ابيد كا احليفو ذهبك لعول املاك كا بروخ يكون إلو بارخو أبراهام دمان كاب كلون تاي جبروا يبل عشر هابوي إذا عشر زبلا زلوا أبشرت نحن هو عشر قبل دولي يكون عشر زبلا زلوا 10% مالتي بزي زي نتزبل نقص كوبون كلهم كاب زلهم 10 ويك هاب زرفوا عند يبزبو 10% ويك جبري يبزبو نيرو سلز جبري يهبو إذا ناتقصوا بزحات سبات خندي 10 سلزقكم مالتي هاللوي عشر هاب نابلت حنت زي عشر كبيت يا زي جنز تخكل يكون أنا يسوع عشر نابلت جنّو أنا قويت يكون عشرنا مبانان مسوقتنا نكوين نفس ما يعطينا هاللويا حجنا إحنا خابزلنا بحيلنا قرشنا هم نخلي كبار خلنا إلنا قنا يكون أنا بزين كبار خوي يخيبوا سلام انتهي لتعطي الغزارة كله بتزبلت كبار يخيبوا بؤس لزنا بريدنا أب حدش كده عندنا إحنا بزغربنا عشر زي كنا تباريخنا كريستوس يوسف بالسرح لنا سرحينا تباريخنا هاللويا اتنا يمجمر يا زنبر لك أكهان عشر تقبلي زبارخ اتناتنا لك أكهان جن نفسه يباريخنا هاللويا وإذا سناي اتوانا نطبنا جنتاي إذا سب زجن نمن مثالي خمس بالكم نكريستوس مثالي خمس هون إبراهيم صحفي ينقرنا مالتي إيش سرزنا إبراهيم مصحف كيد كلنا نخيد مو إبراهيم معرف حمشته كم زي بلنا كاب كال السفرة زخونة ملكة أديق مثالي خمس زخونة نقرنا خلو كاب ليواويان زي كونا مالتي كاب آرون ليك أكهنا زي كونا مخنيات مساتهم جزياويان اتني آرون ليك أكهنت زلالة ماوي قدماي كلاي نقر كا نا آرون ليك أكهنت
ናይ ኣሮን ሊቀ ክህነት ኣብ ሕጊ ዝተመስረተ እዩ ናይ መልከ ጸዲቕ ሊቀ ክህነት ግን ኣብ ሕጊ ዝተመስረተ ይነበረ ቅድሚ 430 ዓመት ሕጊ ቅድሚ ምጡ ዝነበረ ስለዚ ክርስቶስ ኢየሱስ ሊቀ ክህነቱ ኣብ ሕጊ ዝተመስረተ ከም ዘይኮነ ዘርእየና ማለት እቲ ኻልኣይ ከዓ እዚኦም እዚ ሰብ እዚ ናይ ኣሮን ሊቀ ክህነት ዘይብሉ ካብ ካልእ ስፍራ እግዚአብሔር ካህን ገይሩ ከም ዝሓረዮ ዘሴም ክርስቶስ ኢየሱስ ካብ ሌዊ ዘርኢ ከይኮነ ንሱ እኮ ናይ ይሁዳ ነገድ ኮይኑ ናይ ይሁዳ ነገድ ካብ ዝኾነ ካብ ክርስቶስ ኢየሱስ ሊቀ ክህነት ንምንታይ ደልዩ ተባሂሉ እዚ ናይ ሊቀ ክህነት ናይ መልከ ጸዲቕ ምሳሌ ከም ዝኾነ ቀርየና ምክንያቱ መልከ ጸዲቕ ናይ ኣሮን ዘርኢ ስለዚ ክርስቶስ እውን ናይ ኣሮን ዘርኢ የብሉ ናይ ኣሮን ዘርኢ የብሉን ማለት ናይ ክርስቶስ ኢየሱስ ሊቀ ክህነት ኣብ ሕጊ ዝተመስረተ ይኮነ ኣብ ጸጋ ዝተመስረተ ጊዜያዊ እውን ኣይኮነን ዘላለማዊ ናይ ክርስቶስ ሊቀ ክህነት ዘላለማዊ ክብር ንኢየሱስ ይሁን እስከ ተሎተሎ ኢና ንርአያ ዘን ጥቅስታት እዚአን ከምዚ ይብል ኣብ ካልእ ስፍራ ድማ ከምዚ ይብል ንስኻ ከም ማዓርግ መልከ ጸዲቕ ንዘለዓለም እንታይ ኢኻ ኢልዎ ካህን ኢኻ ዕብራውያን ምዕራፍ 5 ቁጥሪ 6 ከም መልከ ጸዲቕ ንመዓዝ ሃሌሉያ እስኪ ንዘለዓለም በሉ እስኪ ንዘለዓለም እንታይ እዩ ካህን ከም ማዓርግ መልከ ጸዲቕ ከም ማዓርግ ኣሮን ኣይኮነ ከም ማዓርግ መልከ ጸዲቕ እዚ መልከ ጸዲቕ ኣብ ካልእ ስፍራ ተጠቂሱሉ ዝነበረ ሓሳብ ከርእየኩም ናይ መልከ ጸዲቕነት ኣገልግሎት ጥራይ ዘይኮነስ ናይ ንግስና ምሳሌ ኮይኑ እውን ኣብ መዝሙረ ዳዊት 110 ቁጥሪ 2 ጀሚሩ ክዛረብ ከሎ እዚ መልከ ጸዲቕ እዚ ንጉስን ካህንን ከም ዝነበረ እቲ ናትና መሲህ ከዓ ክርስቶስና ከዓ እንታይ እዩ ንዘለዓለም ዝኾነ መልከ ጸዲቕና እንታይና እዩ ንጉስናን ከም ዝኾነ ይነግረና መዝሙር 110 ቁጥሪ 2 ጀሚሩ እግዚአብሔር ካብ ጽዮን በትሪ ስልጣን ክልእኽ እዩ ኣብ ማእኸል ጸላእቲ ከዓ ግዛእ በታ ሰራዊትካ እተኸተለላ መዓልቲ እትተኽለላ መዓልቲ ህዝብኻ ፈትዩ ይመጽእ ይብል እሞ ከምቲ ካብ ከርሲ ወጋሕታት ዝመጽእ ዓውሊ ከምኡ መንእሰይካ ብልቢ ቅድስና ይምጻእካ ይብል እሞ ቁፅሪ 4 እግዚአብሔር ንስኻ ከም ስርዓት መልከ ጸዲቕ ከመይ ከም ስርዓት መልከ ጸዲቕ ንዘለዓለም ካህን ኢኻ ኢሉ መሓለ ኣይጠዓስን ከዓ እንታይ ኢኻ ኢልዎ ከም ስርዓት መልከ ጸዲቕ ንዘለዓለም እንታይ ኢኻ ኢልዎ መዝሙረ ዳዊት ካህን ኢኻ ስለዚ ክርስቶስ ክንደይ መልክዕ ኣለዎ ማለት እዩ ከምዚ ናይ መልከ ጸዲቕ ክልተ መልክዕ እንታይ ንጉስን እንታይ ካህን ክህንነቱ ናብ እግዚአብሔር ዘእተዎ እንታይ እዩ መስዋዕቱ እዩ ምሽ ንግስንኡ ከዓ ንሕና እንታይ ንገብሮ እዩ ነምልኾሉ ኣምልኾት እዩ ታሶይ ከነጋገ የብልናን ሓደ ሰባት እንታይ ሓስቡ ተወዲእለ ተሰሪሕለ ገለመለ ኢልካ ኖርማል ዝኾነ ናብራ እዩ ዝመስሎም ትነብር ኖ ጸጋ ምስ በርሃልካ ክርስቶስ ሰሪሑ ምስ ወደአልካ ሊቀ ክህነቱ ምስ በርሃልካ ሊቀ ክህነቱ ጥራይ ግን ኣይኮነን ክርስቶስ ንጉስ እውን እዩ ክርስቶስ ስለዚ ክተምልኾ ኢኻ ተፀዊዕኻ ማለት እዩ ክትሰግደሉ ኢኻ ተፀዊዕኻ ክብሪ ነስ ይኹን ክተገልግሎ ኢኻ ተፀዊዕኻ ምክንያቱም እሱ ንጉስ እውን ስለ ዝኾነ ስለዚ መልከ ጸዲቕ ክልተ መልክዕ ብትክክል ኣጉልሁ ዝርእየና ነገር ኣሎ ንጉስን እንታይን ካህንን ከም ዝነበረ የርእየና ማለት እዩ ኦኬ ናይ መወዳእታ ሓሳብ ናብ ዕብራውያን ናብ ዝተበገስናሉ ንመለስ ዕብራውያን ምዕራፍ 7 ናብኡ ተመሊስና ክብር ንየሱስ ይኹን እዚ ሓሳብ ርኢና ክንውድእ ኢና እግዚአብሔር ይመስገን ናብ ዕብራውያን ምዕራፍ 7 ካብ ሓደ ጀሚሩ ዘሎ ሓሳብ ንርአዮ ከምዚ ይብለና እዚ መልከ ጸዲቕ እዚ ንጉስ ሳሌም ካህንን ልኡል ኣምላኽ ንኣብርሃም ነቶም ነገስታት ስዒሩ ክምለስ ከሎ እተቐበሎ ከም ዝባረኾ ኣብርሃም ድማ ካብ ኩሉ ዕሽር ዝመቐሎ ቀዳማይ ትርጉሙ ስሙ ንጉስ ጽድቂ ድሓር ከዓ ንጉስ ሳሌም ማለት ንጉስ ሰላም እዩ ቁፅሪ 3 ብዘይ ኣቦ ብዘይ ኣዶ ብዘይ ቁጥሪ ወለዶ መጀመርታን መዓልታት ወይስ መወዳእታ ህይወት ዘይብሉ ግናኸ ንወዲ ኣምላኽ ተመሲሉ ንመን ተመሲሉ ንወዲ ኣምላኽ ተመሲሉ ንሓዋሩ ካህን ኮይኑ ይነብር ኣሎ እሺ ዳሕራይ እንታይ ይብለና ቁፅሪ 4 ኣብርሃም እቲ ርእሲ ኣቦታት ካብቲ ማል ዝመተ ብብሉፅስ ዕሽር ዝሃቦ ንሱ ክንደይ ዓብዪ ምዃኑ እስኪ ረኣዩ ካብ ደቂ ለዊ ድማ እቶም ክህነት ዝቕበሉ ካብቲ ህዝቢ ማለት ካብ ሕቆ ኣብርሃም እኳ ዝወፅእ ኣሕዋቶም ክኖም እሲ ዕሽር ክወስዱ ብሕጊ ትእዛዝ ኣለዎ እቶም ናይ ብሉይ ኪዳን ዝነበሩ ካህናት ሌዋውያን ማለት ካብ ህዝቡ እንታይ ይወስዱ ነይሮም እዮም ዕሽር ይወስዱ ነይሮም እዮም እዚ ግና ይብለና እሞ ካብ ዘይወለዶኦም ክነሱ ካበይ ኣይኮነን ካብ ሌዋውያን ኣይኮነን ክነሱ ካብ ኣብርሃም ዕሽር ወሰደ ከመይ ገይሩ ይወስድ
نت تسفى رخيبو زلون انتاي قبرو مرقوا ويك أبارخو إذا مالت تاي مالتيو اتيوم هزبين لواويان تاي قبر نيرم 10 يوطو نيرم بعلو لواوي قلت حتي له زغرنا خلو بحقو ابراهام كوين نمن 10 يوطو يبل ملكت صادق سلام انتاي خاب لواويان زبلت زلالماو ليق كهنت سلازي نبرو من اتملكت صادق ناي من مسالي سلازي خونا ناي كريستوس مسالي سلازي خونا ناي كريستوس ኢየሱስ አገልግሎት ካብ ይበልጥ ካብ ሌዋውያን ይበልጥ ሃሌሉያ ካብ ይበልጥ ካብ አሮን አገልግሎት ይበልጥ ክብርነ ይሁን ምክንያቱም ናይ አሮን አገልግሎት ግዚያዊ ዝኾነሉ ምክንያት ስለ ዝሞቱ ዝነበሩ እዚ ግን ከም ዘይሞት ዘለዓለማዊ ምሳሌ ኮይኑ ዝነበረ ሊቀ ካህን ስለ ዝኾነ እዚ ናይ ሊቀ ካህነት አገልግሎት ወይ ከዓ ናይ መልከ ጸዲቅ አገልግሎት ከዓ ናይ ምሳሌ ይብለናሎ ናይ ክርስቶስ ምሳሌ እቲኦም ንዘለዓለም ሊቀ ካህናት ከይኾኑ ሞት ስለ ዝኸልከሎም ሞት ከልከሎም ስለዚ ይኮንስ ኃጢአት ስለ ዝነበሩ ስንፍና ስለ ዝነበሩ በኃጢአቶም ምክንያት ከአንታይ ክኾኑ ይክእሉ ናይ ባዕሎምን መስዋዕት ሒዞም ይኣቱ ከም ዝነበሩ እትናትና ሊቀ ካህን ግን ክብር ንየሲኹን ብዘይ ኃጢአትን ብዘይ አበሩ ንጹህ ዝኾነ ሃሌሉያ ናትና ጥራይ ኃጢአት መስዋዕት ሒዞ ኣተው እምበር ናቱ ዘይኮነ ናቱ ናይ ኃጢአት መስዋዕት ሒዞ ይኮነ ኣትዩ ናተይ ናትካ ናይ ኃጢአት መስዋዕት ሒዞ ኣትዩ ስለ ጥጡስ ሸውዓተ ታይብለና ብዘይ ገለ ውልውል ድማ እቲ ዝንእስ በቲ ዝዓቢ ይምረቕ እዩ ኣብዝስ ሞቲ ሰብ ዕሽር ይወስዱ ኣብቲ ግና እቲ ህያው ምዃኑ እተመስከረሉ እዩ ዕሽር ዝወስድ ኣበይ ኣብቲ እንዳመልከ ጸዲቕ እዚ ምባለይ ከዓ ከምዚ እዩ ሌዊ እቲ ተቐባሊ ዕሽር እኳ ብኣብርሃም ገይሩ ዕሽር ሃበ እዚ ኣብርሃት ንፈልድያ ኣብ መን ኮይኑ ዕሽር ሂቡ ሃሌሉያ እስኪ ነው ሓድሽ ኪዳን ነምፃያ ነው ሓድሽ ኪዳን ነምፃያ ሃሌሉያ ንሕና ኣብ ክርስቶስ ኮይና ባይዘወይ እግዚአብሔር ካባና ዝደለየና ዘበለ ነገር ብሙሉ ካብ ኮይታና ካብ ክርስቶስ ይስተቀበል እዩ ሃሌሉያ ኣብዚ ኮታ ይብለና ልብሲ ኣብ ኣብርሃም ውሽጢ ኮይንስ ኣይተወለደን ኮነ እዩ ሌዊ ከይተወለደሲ ኣብ ሕቁፍ ኣብርሃም ኮይኑ ኣብርሃም ብዝኸፈሎ ዋጋ ዕሽሩ ተኸፊሉ ሃሌሉያ ኣብ ክርስቶስ ኢየሱስ ሕቆ ኮይንካ ክርስቶስ ብዝኸፈሎ ዋጋ ገና ከይተወለድካ ማለት እዩ ዋጋ ካናብ ሰማያት እዩ ሃሌሉያ ዋጋ ተኸፊሉ ብስም ኢየሱስ ብዛዕባ እዚ ኮ ይነግረና ሌሊ ዘሎ ሰብዚ ኣይ ኖ ኣነ ምስ ወለድኩም ኣነ ምስ መጻኹ እየ ከብተልካ ኖ ንስኻ ክትባይ ትኽእል ንስኻ ነዚ ንጉት ድዳይ ዝምጥን ስብእና የብልካን ንስኻ ዘይኮንካ ከተብ ዘለካ ኣብ ክንዳኻ ኮይኑ ዝወከለ ሓደ ሊቀ ካህን ኣሎ ንስኻ ክርስቶስ እዩ ንስኻ ብሕቁ ኮይንካ ግን ምስኡ ኣቲኻ ክብር ንየስዩ ከብቲ ቀዳይ ዝተምሃርና እቲ ሊቀ ካህን ኣብ ደረቱ ስማቶም ነይርዎምስ ናይ 12 ነገረ ስማት ዘሰብ ናይ ኩላትና ስማትካ ኣብ ውሽጡ ነይሩ ናብ እግዚአብሔር ኣቦኻ ኣትኸል እነሆኝ እግዚአብሔር ዝሃበኒ ውሉድ ኢሉ መጽሓፍ ዝዛረብ ከሎ እግዚአብሔር ዝሃበኒ ውሉድ እዞም ዝሃብካንስ ውሉዳት ጥራይ ዘይኮኑስ እቶም ገና ዝመፁን ስሪኦም ይጸልለኹ ኢሉ ኢየሱስ መጻር ሰሙን ንመሃሮ ትመቲስ ገና ከይተወለድና ክርስቶስ ኢየሱስ ኣብ ክንዳና ጸልይ ተቐባልነት ክረክብ ገይሩና ሃሌሉያ ጎይታ ይባረኽ እዚ ዓቢ ነገር ይባይዘው حتى ناب እግዚአብሔር ካት ሰተትልካ ሲልካ ምእታው ጥራይ ዘለካ ማለት ግራ ቀኝ የለ ስራሕ ገለመለ የለ ጻዕር ገለመለ የለ ከመለኹ ደሓንዴ ጽብቕለኹ ቸክ ገብር ነው ህይወት ይገለጽ ባል የለን ጥራይ ክርስቶስ ማን ዘለካ ሃሌሉያ ከምዛ ዓይነት ሰባት እዮም ከአጸጋ ዝቕበሉ ከምዛ ዓይነት ሰባት እዮም ብርቱዓት ዝኾኑ ከምዛ ዓይነት ሰባት እዮም ኩሉ ግዜ ምስ እግዚአብሔር ጽዕና ዘሎ ሕብረት ክገብሩ ዝኽእሉ እምበር ክርስቶስ ሰርሖ ዘይኮነስ ናይ ባዕሎም ስራሕ ዝሓስቡ ሰባት ግን ኩሉ ግዜ ድኹማት እዮም ብርቱዕ የብሎም ኮንፊደንስ የብሎም اوكي مصحف ቅዱስ ክዛረብ ከሎ እንታይ ትምክሕትና ንኢልዎ ምሽ ትብዓትና ንምሽሎ ስለ ሊቀ ካህን ክዛረብ ከሎ ትብዓትካን ትምክሕትካን ክኸውን ዘለዎ እቲ ዝኣተወ ሊቀ ካህን እቲ ናብ ሰማይ ኣቦ ዝኣተወ ቀፂሉ እንታይ ብለና እዚኣ ሓሳብ ርኢና ንወድእ ቁጥሪ 9 ኦኬ ቁጥሪ 10 ማለት ይብለና ብዛዕባ ከብራህራና ከሎ ብዛዕባ መልከ ጸዲቅ ማለት መልከ ጸዲቅ ንኣብርሃም ክረኽቦ ከሎ ለዊ ገና ኣብ ሕቆ ኣቦ እዩ ዝነበረ ኣይተወለደን ነይሩ ገና ከይተወለድካ እዩ እግዚአብሔር ብክርስቶስ ይስተቀበልካ ሃሌሉያ እምበኣር እስከ በቤት ክህነት ሌዋውያን ፍጻሜ እንተዝኸውን ሲ ንሕና እንድሕነሉ መንገድ ብሌዋውያን ተዝኸውን ነይሩ ቀዳማይ ኣነ ንስኻና እንድሕነ ምክንያት እስራኤላውያን ኣይኮነን ተዝኸውን ሲ እቲ ህዝቢ ብኡ ሕጊ ተሓጊግሉ ነይሩ እዩ እሞ ከም ኣሮን ዝበሃል ዘይበሃል ካልእ ካህን ከም ማዓርግ መልከ ጸዲቅ ዝኾነ ክትንስእ ደኣ ንምንታይ መድለየ ነይሩ ንምንታይ ዳዊት ከም ማዓርግ መልከ ጸዲቅ እምበር ከም ማዓርግ ኣሮን ዘይኮነ ግና ዝልዓል ካልእ መልከ ጸዲቅ ኣሎ ዝኻ ካብ ኣሮን ኣይኮነን ካብ ሌዋውያን ኣይኮነን ብሕጊ ኣይኮነን
بلو كيدان سرعات هيكون زمت ازي بنا እግዚአብሔር ምርጫ ዝመጽ ይሉ ስለምንታይ ይዛረብ ብዛዕባ ካልን እዚ ማለት አይ ማለት ይሃለሉያ እቶም በሕግ ዝድሕኑ ሰባት ንግዚኡ ዘገልግሉ ዝነበሩ ቦኦም ከም ዘይኮነ ንሱ ግዚያዊ ከም ዝኾነ ግን ዘለዓለማዊ ዝኾነ ወንጌል ሒዙ ዝመጽ ሓለ ኣሎ ሃሌሉያ ንስኻ ክርስቶስ ኢየሱስ ፕሬዝ ጋድ ክርስቶስ ይስመልከ ጸዲቅ ናብ ዘለዓለም ዘእቱ ዘለዓለማዊ ህይወት ዘ ስለምንታይ ይድል نود أيد السبعة الصحف نود أيد كين تلتلا مالتي هاللويا وناتم تحساب الروح وصل الزلنا أجمعنا كوب أنت بايسي ممزحتي تفلتيهم أب إبراهيم قال ما لو بزح هيكون مش أبينا بزح نفعت ها أبينا أبي سياسينا أبو أنجيلنا أبي سياسي ها بانشراي مسارا مسارا يكراونم برهانش برتوالنا تناشين أمري قال ولا إيش كم يجير كم مختبر هسا من مختبر رايت خلني يسوع يبقى خبر زلوا هاللويا زعاء كرايسنا نسمع زلنا كم تخوينه كم يستجهز بين عينه برا بايزو بس برهان قال ماله أوه برهان بقى قدروا كم يتصوع برهان سبي برهان يتصوع له برهان أبلا على زول برهان أنا برهاني أنا زبط صلوت نيرون بايزو كنا كم زبط صلوا سبات اللون أنا برهاني أنا خمسة أنا وراسي أنا حيالي أنا برتوعي أنا مسود أخا أنا تقولوا زنبر كابز تعرفوا توت خلقات زنبر كيا سبي خطأت برازر أنا مباري ترفمو نص بقى نور هاللويا سكي نص بقى يقلت ونسكي كبرني يسوس يخون ناتي حي ناتي تقولوا ناتي نو ناتو أجمعت ناتو بقى يكون كله قلت بارا thank you Holy Spirit hallelujah praise God hallelujah شوفون الله بقولنا فريز قال هاللويا ريهمو نعات ريه اللهم زردوكم نقرأ لنا بس እግዚአብሔር زلنا مسبنا زلنا حبرات قوشا سناي أبونا خمسي أي زكاة لنا وايد خمسي أي زكاة أنا بقى مسولر كوا بتعبي تخكلني تسقى أنا فقر خبر كله فقر قدم تيوري أنا رات نعي هاللويا نعم مسولر كوا كن بقناعته وطي لبي علو بجزاء يزول قل نفس راحتين يدول لنا حفتنا كميلا دنانك بلا دنانك نحيل أوستوس دحرستوس العصر أهونس دنانش بلا أرى دنانش تبي كبرنيس دقيم قاعد دولات بسا عينه تتملسها هاللويا جن لبي عبال እግዚአብሔር አቦል በምሳሁም አለ ሃሌሉያ ጎይታ ሰናይ አሸጋር እኮ ያለ ወላ አሸጋር እንተሆን ካሸጋር ውሉድ ይካ አራነ ጸባይ ጽባይ እኮ ጸባይ ጽቡቅ ዘይኮነ ውሉድ ይካ ክብርኒ ኢየሱስ ይሁን ግን ዓባሃት መጽሐለኻ ጸባይ ካና ተቀየረ ይዝመጽ بريك نيوس يبهان زي هاللويا ها حدث زينا ايش بريك زهر زي كاتمرتنا وصاي زي نابتمرتنا نملس وطري 10 تغلته مالت كهنت كاب زلوط ملوط حق بقد خوني اتحقي كلوطي مش اسكي مساي بلو اسكي ناي موسى حق بلو اسكي مسكيدانو بلو تلويطي بلو اسكي بقى ابقعي بلو اسكي ابقعي ناي موسى حقي بزي حق زخونه صدق يمتي بزي حق زخونه بركات يمتي بزي حق وين كان مسك እግዚአብሔር من رخاب يمتي اتبزعبا اتتوهابلو خاب العلي عليتيو اتبزعبو اتستبهالو خابيو كاب كال عليتي كاب لواوين هيكون كاب تعاليتي حد اكو اب مسوي زغلغل يلبون ጎይታናስ ካብ ይሁዳ ሙሴ ብናይ ክህነት ሓንቲ እኳ ዘይተዛረበሉ ዓሌት ከም ዝወፀፍሉ እዩ ክርስቶስ ብዛዕባ ሌዋውያን ክህነት ከገልግሉ እምበር ከገልግል ከም ዘይክል ተናጊሩ ነይሩ ምሽ ሙሴ ማለት እዩ ክርስቶስ ግን አይሉ ከምቲ ሙሴ ዝተናገሮ ኣይኮነ ናይ ክርስቶስ አመጻጽ ካብ ወጻይ ስለምንታይ ናይ መልከ ጸዲቅ ምሳሌ ስለዝኾነ ሙዝራ 15 حج خاز زبالتن قلص إيو بتمثال ملك صديق كالق كهان كاب زنسئسي نسخا كم عارق ملك صديق نزل عالم كهان إخا إلو تمسكيرو له إيومو بزي حلف حيلي هاللويا اسكي بزي حلف حيلي بولسكي شي فيل زي قبل حيل ما تقول كده كم زي الحيل بزي حلف حيلين هيوتن امبر كم حق السقاوت ذات كهان أيكونن إذا حلفت زاز دخومن زيت أكمن سلزخونه يو تسعره حقن حد أكو أفت عمي خمس حو جناخه عيب صحون جناخه ناب أملاخ إن قرب الله هاللويا خال حق وصاي praise God ناب إن قرب الله ناب أملاخ إن قرب الله اتحيش تسفى أتولنا تعال تسفى زحاشة تسفى أتولنا شيء
أزجنا بتي إجزابير نسخة كمل كم معارك ملك صديق من ذا العالم كهاني خايلو محل عيد عسن كأيو اتبحل له محل أيو أزيد ما بزي محل كم زي كونس اتي أتاتومسي بزي محل كهانات كونو كمود ما يسوع مدحان زحش خيدان هاللويا يسوع تاع عينتيو اسكي مدحان زحش خيدان بولسكي تا مدحان تبلا اسمروها تاع عينت اسكي مدحان بولسكي زحش خيدان دقيقة مدحان بولو بزحش خيدان مدحان بولو بزحش خيدان هاللويا مدحان بمنتاي بزحش خيدان اتخيدان منتاي تمرقوا بدم يسوع اتخيدان منتاي تمرقوا بزلعلم او دم يسوع هاللويا بزلعلم او منت بزلو كريستوس يساي زبله استمرغا زحش خيدان بزحش خيدان تاي زحش مدحان اتيوم كاب اسرائيل كاب قبط اسرائيل انا دحنوم نحنا قن كاب عالم يدحنا هاللويا اتيوم ناب كنعان دحنوم نحنا قن ناب سماء يدحنا هاللويا اتيوم كاب اكلاوي بارنت دحنوم نحنا قن كاب منفساو بارنتنا دحنا هاللويا كبر لي يسوع يكون praise god زحش لك كهانا لنا زحش لك كهانا لنا زحش لك كهانا لك حفتي هاللويا كمل كصديق زلعلماو زخونه لك كهان كمل كصديق لك كهان هاللويا ازي قالوا ما انت حنتي ما حتى بتكون لكم يا انا ناتي كهنت كاب حق يكونن كاب ارون يكونن كاب انسسات يكونن كاب مدراوي يكونن غيزياون يكونن كاب ايو كاب سماء هاللويا كاب سماي بزمت عليت كاب سماي بزمت كهنت هاللويا ناب سماي اتي الله ያለው خبر نيس يكون ስለዚህ አን ሕጂ አበይ ዘሎ ናተይ አገልግሎት ማለት እዩ ኣብ ሰማይ ዘሎ እቲኦም ብምድራው ዝኾኑ ካህናትና ምድራው ቤተ መቅደስ ከኣት ይኸለው ንሕናኸ ናፍታ ሰማያዊቷ ድንኳን ኣቲና ኣለና ሃሌሉያ ኣብ ሰማያዊቷ ድንኳንና ነገልግል ዘለና خبر نيس ይሁን ሕጂ ዝደኸመ ሰብ እንተዳሃልዩ ክድንግጸሉ ዘይክእል ሊቀ ካህናት ስለ ዘይብሉ ናብ እግዚአብሔር ጸጋ ዙፋን በእምነት ቀርብ ተኻይሉ ዝደኸመ ሰብ ክትረክብ ከለኻ እንታይ ኢኻ ትብሎ እንኳዕ ደስ በለካ ናብ እግዚአብሔር ታትገብር ትኽእል ኢኻ ሕጂ ብነጻ ክትቀርብ ትኽእል ኢኻ ብምንታይ ብጸጋ ናብኡ ቀሪብካ እንታይ ክትከውን ክትበርትዕ ድኹም ንዝኾነ ሓጢአተኛ ዝተባሃለ ብጣዕሚ ኣስቸጋሪ ህይወት ንዘለዎ ሰብ ዝተኸፈተ በር ናይ ጸጋ ዙፋን እስኪ ናይ ጸጋ ዙፋን በሉ እስኪ ታስዋይ ንሕና ናይ ጸጋ ዙፋን ሰበኽቲ ኢና ሃለሉ ወንጌል ሰባኺ ማለት ናይ ጸጋ ዙፋን ሰባኺ አላለምሽ እስከ ቶሎ ኢልና ዕብራውያን ምዕራፍ 7 ቁጥሪ 24 25 ዘላ ሓሳብ نرأيها مودا حرينا بالعلت مليسنا خن الزراربينا عبراويان معرف شوعته كم زي بلنا عطري 24 ازقنا نزل عالم زنبر سلا زخونه زي حلف كهنه الله تبل قال لامش انت زي بل كهنه الله زي حلف كهنه الله ات زي حلف كهنه كان انت يزغلغل نتوم بو ابيلوم زمصو مدحان كرهو ስለዚህ ድማ ነቶም ብኡ ኣቢሎም ናብ ኣምላኽ ዝመፁ ናብ መን ዝመፁ ናብ ኣምላኽ ዝመፁ እንታይ ዝኾኑ ኩሉ ግዜ ምእንታኣቶም ክልምን ወይ ከዓ ክረኣየሎም ወይ ከዓ ከማልደሎም ዝነብር ስለ ዝኾነ ፈፂሙ ከድሕኖም ዝከኣሎ እዩ እስኪ ፈፂሙ ከድሕን ዝከኣሎ በል እስኪ ሊቀ ካህን ጥራይ ይበሉ ሃሌሉያ ስጋ ኢየሱስ እዩ ሕጂ ናብዚ ሓሳብ ክንምለስ ከለና ሊቀ ካህን ተቐዳማይ ነገር ከም ዝበልኩ መልከ ጸዲቕ ናይ ምንታይ ምሳሌ እዩ ነይሩ ናይ ክህነት ምሳሌ እዩ بخهنته مثالينته خان ايمن ناي كريستوس يسوع كهنت يزمسلنا خلاي نغس ينير اتخلاي نغس ينير زبل زلو ملكه صديق نغسن كهانن كوينو مثالي سني زلو محدراوي صدقن منفساو سلطانن يسوع منفساو مريحنتن ملكوتاو لوعلاونتن زوهاد نغس نغستات ليق كهاناتن مخانو افلطو يهبنا هاللويا كبرنا يسيخون حجرايو ملكت صديق نغسن كهان نيرو مالت كريستوس يسوع كانتاي مالتي كهان طراي زي كورس انتاي ونيسو اسكي نغسي يبل اسكي نغسنا يسوع داسو اي نملو خلل داسو ورشيب نغبرو زلنا اللهم صل قلت هاي بارخ ورشيب نغبرو زلنا مخنيات نسو ناي نغسات انتاي سلا زغوني نغسي املاخ ينسو اب سماياتن اب مدرن زلو كل زغز نغس نسي لوم من الوقت نخلت شحن قالن زاكل كريستوس يسوع تسبيحو اي ነገር ግን ዓለም አይፈለጠቶን ዓለም አይተቀበለቶን the day will come ክብርኒ ይሁን ሓደ መዓልት ግን ከመጽይትና የነገስታት ንጉስ ከመጽእ ከለኸ አይብል መጽሐፍ ቅዱስ ኣብ ጭኑ እንታይ ዝብል ጽሑፍ ነይሩ ወይ ብል ኣብ ክዳኑ ናይ ነገስታት እንታይ
ንጉስ ዝብል ጽሑፍ ዓለም ኩላህ ትሪኦ ያሽም ደርባ ይሁን ታይግበር ይቀተል ቆይ ዝብል ስለዚ ሊቀ ካህን ከይድካ ተማኺርካዮ ናብ ሓደ ሊቀ ካህን ምድራዊ ከይድካ ናብ አሮን አቤት ዘምዮ ነይረ ናይ ቅረታ ክግበረለይ ይፍቀድ እዩ ተልካዮ አቤለኹም ይዝብል ተው እምን ዝሓስኩም ንዑና ብዝትቀረቡ ይዝብሉ ስለምንታይ ምሕረት የለን ግን እኮ ክረረሎም ቆይ ተባሂል ነይሩ ምሕረት የለን ስለምንታይ ዝተመስረተሎ መሰራርታ በእንስሳትን ብናይ ሰብ ግብርን ብሕግን ዝተመስረተ ስለዝነበረ እትናትና ሊቀ ካህን ግን ዘምዮ ክትመጽኸላ ክብር ንየስ ይሁን ካባኻትኩም ኃጢአት ዘይብሉ ይቅተላ ይሉ ናይ መጀመሪያ እምኒ ደርቤላ ይሉ ኩላ ሰብ ኃጢአተኛ ስለዚ እምና ኾፍና በለት ከይዳ እግዚአብሔር ይመስገን ካብ ቀተልትና መዝሙር ምሻሎ አቤለው ኸሰስተይ ዝብል መዝሙር ምሻሎ አቤለው ኸሰስተና ሃሌሉያ አቤለው ኸሰስተይ ክትብል ከለኻ ብቻ መዝሙር ይኩን ካዝሙሩ ምሽ ሪል ናይ በሐቅ ኮይና አምልጥና ኮይና በክርስቶስ ኢየሱስ አምልጥና ሃዲምና ኮይና በክርስቶስ ኢየሱስ ስለዚህ ናይ ክርስቶስ ኢየሱስ ሊቀ ክህነት ከም ዝበልኩም እንታይ ናይ ምሕረት ሊቀ ክህነት ናይ ጸጋ ሊቀ ክህነት ልክ ክትመጽኸላ እንታይ ኢልዎ ምስ ረአያ ኩሎም እምኒ ደርቤም ከይዱ ምክንያቱም አቅሪቦማ ዘለው ዛ ሰበይቲ ናበይ ከም ዝኾነ አይፈለጡ ናበይ አቅሪቦማ ዘለው ከም መልከ ጸዲቅ ካህን ናብ ዝኾነ ብዘይ ሕጊ ብዘይ መስዋዕቲ ብዘይ ምድራዊ ሓሳብ ሃሌሉያ ብዘይ ምድራዊ ብቕዓት ብዘይ ምድራዊ ሓይሊ ካብ ሰብ ዘይኮነ ግን ካብ እግዚአብሔር ብዝኾነ አገልግሎት ናብ ዘገልግል ሰማያዊ ሊቀ ካህን ከም ዘቅረብዎ አይፈለጡ ልክ ምስ አቅረብዋ ግን እንታይ ኢልዎ መጽሐፍ ቅዱስ ዛረብ ከሎ ከም ኩሎም መስከዱ እንታይ ኢልዋ ኢየሱስ ይብል ከሰስ ተኸበያለሁ ይልዋ ሃሌሉያ ከሳስ ዘይብሉ ህይወት አለና ፕሬዝ ጋድ ምንም አይነት ክስ ዘይብሉ ህይወት ይሁን ተዋሂልኩም ዘሎ እግዚአብሔር ክኸሰኩም አይከልም መን ይኸሰኩም ዝኽእል ክርስቶስ አቤማን አቡ ዘሎ ስለይኹም ዘማልድ ክኸሰኩም አይከልም መን ይዳኽስ ሰይጣን ኣብ ሰማይ ከይኸሰኩም ከዓ ሰይጣን ካብ መብራቅ ካብ ሰማይ ተኽገብር እየ ኢሉ ኢየሱስ ክወዶ ከደር እየ መን ይዳ ዝኸሰካ ሕሊና ኸ እዩ ዝኸሰካ ሕሊና ኸ እዩ ዝኸሰካ ሕሊና እንታይ ይገብረካ መልእኽቲ ይበካ እንታይ ዝኾነ ትጋጋ ከለኻ እንታይ ትብል ከምዚ ይግበር ዲታ ክርስቲያን ዲኮንካ ካብ ኣማንየ ትብል ሓረት መፅእ ከለኻ ትፅሊ ከለኻ አንተ ዝገበርክዮ ኣይሕፍረክን ያው ሰይጣን ተወሲኽዎ ኸ ሓደገኛ እዩ ሓንቲ ሓፍትና ነይራ ሓደ ዓርከይ ክነግረኒ ከሎ እንታይ ኢሉ ድምፂ ሰሚዓ ኢሉ እንታይ ኢሉ ድምፂ ሰሚዓ ተጋግያ እንዲያብ ዝኾነ ነገር ዳሕራይ ምስ ተጋግየ እንታይ ዓይነት ድምፂ ሰሚዓ ደቀይ ከይተርክስዮም ናብ ማሕበረይ ከይትእከብ ዝብል ድምፂ ሰሚዓ ተሪፋ በኣገይራ ተሪፋ ነዋርሕ ሰይጣን ተፃዊቱላ ድሕሪ ክንደይ ድኻ ዝዓርክና ፓስተር ትረኽቡ እንታይ ዳ ኾንክ ቸርች ትመፅእ ኢልዋ እግዚአብሔር ተዛሪብኒ ኢላቶ እንታይ ኢልኪ ናብ ማሕበረይ ናብ ደቀይ ከይትፅይቕለይ ከይትመፅእ ኢልኒ ኢላ እዚ መኒ እቲ ስሌና መኒ ዝኸሰና አቤማን አቦ ዘሎ ስሌና ዘማልድ ክርስቶስ ኢየሱስ ኣብ ክንዳና ዝሞተ ንሱ ድዩ ኣይኮነን መንዳ እዩ ማለት እዩ ህዝበይ ዝብል ዘሎ ተጭበርባር መን እዩ ኣጀረይ ኮይ ሃሌሉያ ኣብ ክፍእቲ ኣብ ከይቲ መዓልቲ ረኺብዎ ኣሎ ዝሓፍትና ፍልጠት ዘይሃሊካ ትማረኽ ማለት እዩ ስለዚ ሓደ ሕሊና ከይኸሰካ ካልኣይ ከዓ ፀላኢ ዝኸሰካ ኣበይ ከይኑ ይኸሰካ ኣብ ሰማይ ድዩ ኣይኮነን ኣብዚ ምድሪ ኣብዚ ብእከይቲ መዓልቲ ሓሳብ ሸር ገብረካ ከሎ ነታ እከይቲ መዓልቲ ግን ከተምልጥ ተዓጢቕካ ክትፀንሕ እግዚአብሔር ያዕጥቐና ኣሎ ሃሌሉያ ታንጣቂኻ ዘለኻ ባይዘው ናይ እግዚአብሔር ኣፅዋኑ ኣለብን ዘለና ኣብ እከይቲ መዓልቲ ኣይንወድቕና ኣብ እከይቲ መዓልቲ ተጋገና እንኳ ተሲእና ፀጋ ዙፋን ሃሌሉያ ናብ ፀጋ ዙፋን መፂና ሓይሊ ሓቲትና ፀጋ ሓቲትና በርቲዕና ኢና ንወፅእ ክብር ንኢየሱስ ይኹን ሃሌሉያ እንተዘይ ኮይኑ መዓልታዊ ዘለካ ውድቀት እናሓሰብካ ትነብር እንተኾንካ በዚ መዓልታዊ ዝኾነ ውድቀትካ ከዓ እግዚአብሔር ምሳኻ ሕብረት ከም ዘቆመ እግዚአብሔር ንዓኻ ዘሎ ሓሳብ ከም ዝተቀየረ ፍቕሩ ከም ዝተቀየረ ከተምልኽ ከም ዘይትኽእል ክተገልግል ከም ዘይትኽእል ቸርች ክትመፅእ እውን ከም ዘይግባእካ ከም ዘይትምጥን ማሕበር ኣምላኽ ትሓስብ እንተጀሚርካ እዚ ትኽክለኛ ዝኾነ ርድኢት ኣይኮነን ትኽክለኛ ዝኾነ ርድኢት ግን እግዚአብሔር ይመስገን ኣብ ዘለኻዮ ሃሊ ኣብ ኩነታትካ ይኹን እግዚአብሔር ንዓኻ ዘሎ ፍቕሪ ኣይተለወጠን ክብር ንኢየሱስ ይኹን እስከሎም አንተ ሓደ ነገር ክንገብር ኢና ሃሌሉያ እግዚአብሔር ሆይ ንዓይ ዘለካ ፍቕሪ ፍሉይ ስለ ዝኾነ የመስግነካ ኣለሁ በሉ እስከ ሃሌሉያ ካባይ ስለ ዘይጀመረ ፍቕርካ የመስግነካ ኣለሁ በሉ ሃሌሉያ ካባይ ስለ ዘይጀመረት ህላውነትካ የመስግነካ ኣለሁ ካባይ ስለ ዘይጀመረት ህላውነትካ ሃሌሉያ እቲ ሕያዋይ ጓስነትካ ሃሌሉያ
ካባይ ስለዚህ ጀመረ የመስግነካ አለሁ ብዙ ነገራት አጋጥመው ነው ነገር ግን ኩል ጊዜ ንስኻ መሳያለኻ ሃሌሉያ ኩል ጊዜ ንስኻ ሃሌሉያ ተውጻንለኻ ንስኻ ኢኻ ሃሌሉያ ንሱ ይውጻኩም አሎ ብራዘርስ ንሱ ይውጻክሎ ሲስተርስ ሃሌሉያ ንሱ ቀድመ ኹነታት ዘይብሉ ንሱ ቀድመ ኹነታት ዘይብሉ አምላኽ ሃሌሉያ ንሱ ሁሉ ጊዜ አንኮንዲሽናል ይዘፍቅረና ሃሌሉያ ንሱ ሁሉ ጊዜ አንኮንዲሽናል ይዘሕግዘና ፕሬዝ ጋድ በዘይ ምንም ቀድመ ኹነታት ይዝረዳና ኢየሱስ ሃሌሉያ ታንክ ዩ ሆሊ ስፒሪት ሬባንዳ ሴላባዲያ ሳካራባዳንዳ ስለዚህ ሕጂ ከምዚልና ከነመስግኖ ኢና ሃሌሉያ ኩሉ ጊዜ ፍቅርኻ ንዓይ ህያው ስለዝኾነ የመስግነካ ኣለኹ በሉ ንዓይ ዘይልወጥ ፍቅር ኣለካ የመስግነካ ኣለኹ በሉ ንዓይ ዘይልወጥ ጉስነት ኣለካ የመስግነካ ኣለኹ ንዓይ ዘይልወጥ አቅርቦት ኣለካ የመስግነካ ኣለኹ ሃሌሉያ ንዓይ ዘይልወጥ ሃሌሉያ ህያውነት ኣለካ የመስግነካ ኣለኹ ንዓይ ሃሌሉያ ፕሬዝ ጋድ ካብ ኩነታተይ ዘይተበገሰ ካባይ ዘይተበገሰ ካብናተይ ባህር ዘይተበገሰ ካብናተይ ጸባይ ዘይተበገሰ ካብናተይ ቅድስና ዘይተበገሰ ካብናተይ ጽድቅ ዘይተበገሰ ኩሉ ጊዜ ካባኻ ዝተበገሰ ሃሌሉያ ካባኻ ኮይኑለየ ሃሌሉያ ታንክ ዩ ሆሊ ስፒሪት ታንክ ዩ ሆሊ ስፒሪት ሃሌሉያ ፕሬዝ ዘ ሎርድ ሃሌሉያ ሎሚ ብዝተፈላለየ ሕቶ ዘለኹም ሰባት ናብ ዘበርትዕ ጸጋ ዝፋን ብእምነት ቀሪብኩም ኣለኹም ስለዚህ ከምዚልና ክንጽልይና ሕጂ ኸ እግዚአብሔር ሆይ ሕጂ ኸ ዘበርትዕን ጸጋ ስለትውስኸለ የመስግነካ ኣለኹ ንበሎ ሃሌሉያ ዘበርትዕን ጸጋ ሃሌሉያ ካብ ዘለኽዎ ነገር ዘውፅአን ጸጋ ፕሬዝ ጋድ በኢየሱስ ክርስቶስም ሓደ ዘበርትዕ ጸጋ ዝቕበል ሰብ ኣሎ በኢየሱስም ዘበርትዕ ምሕረት ዝቕበል ሰብ ኣሎ ዘበርትዕ ሓይሊ ዝቕበል ሰብ ኣሎ ኢን ዘ ኔም ኦፍ ጂሰስ ትማል ካብ ዝነበርካያ ህይወት ትማል ካብ ዝነበርካያ ተሓስባ ትማል ካብ ዝነበርካያ ኣመለኻኽታ ዘውፅእ ናይ እግዚአብሔር ጸጋ ብሽም ኢየሱስ ሪሲቭ ኢት ሃሌሉያ ሪሲቭ ኢት ኢን ዘ ኔም ኦፍ ጂሰስ ራፓቲያ ሳላቫንዶ ሴኬ ኤፕራንቲያ ሴሌቬ ጃና ማጋላጋቲያንያ ሄላና ማሃቲያ ሰፔሬሌቬ ጃባባ ራማጋሴ ከሌንዳ ሳላባዳና ሄላዶሳ ክላባዳና ማጋሴ ክሌሬ ለጀሪቢስ ሕጂ እተው ሃሌሉያ ሕጂ በሐሳብ በመንፈስ ኮይና ፕሬዝ ጋድ በመንፈስ ካብ እግዚአብሔር ካብ አቦና ዘሌና ዘበለ ነገር ሁሉ በክርስቶስ መጽኢልና አለ ሃሌሉያ ካወብኻ ካብ ክርስቶስ ኢየሱስ ካወብኻ ካብ እግዚአብሔር በክርስቶስ ኢየሱስ ዘሌክ ዘበለ ሕጂ በስሙኽ ተሓተ ተኸሊኺ ዘሌካ ዘበለ ሕጂ በስሙኽ ተሓተ ተኸሊኻ ዘሌካ ዘበለ ሁሉ ሕጂ ተቀበል ተኸሊኻ ምክንያቱም በክርስቶስ መጽኢልና አለ ሁሉ ነገር ሃሌሉያ ኃይል ዝደል ኃይሊ ጥበብ ዝደል ጥበብ ብርታዕ ዝደል ብርታዕ ሃሌሉያ ሃሌሉያ ጽድቅ ሃሌሉያ ቅድስና በክርስቶስ መጽኢልካ